بشمكم درسنا خانينا درفنا بشمكم درسنا خانينا درفنا جانا خلص ثورة بزحكي صقومي يتمنى زمانات اللي قدامي كم حياة كنتي زي سني هدمه نقاري دمسنا جاقانو مستعدمه جنبيتاوي قالنا انقع تترقمه قامت حضرات وعلاتهم مهورات تبقى مثالي لأختي مستيرات عبد مسليتي زي فرحو دفرات سرحتي ناي تاريخ وانما تبهرات بشمكم حريرو ورقانات كرارات جبنا جبنا ولدو ورسان ثلاث وعدو سلام تخطاتلت نايز channel كما يتخونو تبوك تكونو ناي وترو تمليتنان بحقنانيو لومون كم وترو أقداسن وانا وانت حسوتات هزنا لكم قريبنا لنا مجمريا كم تري وزر لكم حد أي بحكي عابي سنة بباوي بحر سنة بنيا دكتور برهات نقصاب إرترا دما حركاتهم زفريتهم زعابيو تبباويان سبب تراي كمان نبين نقول يكون نفس تفر عليه مدرخات سورا إرترا حزب إرترا علسي إرترا نالصنة إرترا قعزو إرترا دسنة بحكي حيال سنة بنيا كثير الله مچم حربنيا ينبرنيو تاريخيو زورس كم زبحال كم وترو كم نريو زلنا حجرما مچم أبزك نيات زي تسلست عبيتي بجيغانو تقالستون حليفهم نيروميم ناي كلهم ليجاسي بحدا خنقبرو حدا جزي قصالنا تي ناي موت زينا مقبارون تزبنا فلا يبز عجزا لنا يو كي سنة بدوني فرس اللي فريها أنا بزح زي مصو زي بزخونة ناي برخت موت بزح نحزنو اللي كونن مغنياتو النبار سرح سلز قدفه كل جزي كذكريو قبل بيرتراويان أب تاريخ إيرترا نبار سرح سلز قدفه زتراتر نقر يبلون بعلي ما نباريا ميتومين أنا بلوم بر قطع أبزوريانا خوينهم زسنيو نازلو يوم كمون نبعال إبراهيم فوركي كانوا كلهم عبيتي سنة ببنياتات طريقهم ناي هيوت نقر كوينو دا حليفهم بر أبزوريانا زلو يوم نبار سرح سلز قدفوزي سب كل جزي يولد يعبي موت حقتها فترة يزي أنا نسخاتكم كلنا كل سب هذا معلتك حلفيو زي حلف تاريخ تقريف كادما نزال عالمنا تذكر كاتنبر بزيا كن زازما زال عالم وزغري نتو كلهم من تزهجر يجف واقع كفيلهم كل مداياتنا هيوت تقالي سوم زحلفو بزع كمان صبغ زي رخبو لا زعدي زال عالم وزغرين كبرني قبوم نبل ليغاسناتهم دما ورشاناتهم دما حضرناتهم نمصنع دما نزهجر كتلو كتمعبل كتبلصق كلنا حدنتنا أترينا خنق علس دقي ما يتسوى هجي نابتنا يزوبانا زولو أقدست قدايات كنسقرينا مجمريا اسكبزن نجمر Ethiopia face greater threats from abroad or from within. Just a few weeks ago, it was potential war with Eritrea causing the most concern. But today, the war in the second largest state of Amhara looks even more threatening.
as the Amara Fano People's Organization claims ethnic cleansing by the government in Addis is another brutal civil war set to intensify in Ethiopia. Well, it's difficult to find as fractured a country as Ethiopia, with different states and tribes claiming ethnic cleansing and even genocide. አሁን እዚህ ላይ እንግዲህ በመንግስት ኃላፊነቶች ውስጥ ለረጅም ጊዜ እንደተገለገለ ሰው በሶሪያ አሁን ኢትዮጵያ ውስጥ ያለውን መንግስታዊ ሁኔታ በተመለከተ ያለን አስተያየት ራሱ ሁኔታውን በትክክል ያገናዘበ ነው ወይ? ኢትዮጵያ ፌል ስቴት ናት የምንለው አሁን እየሆነ ካለው ውጭ ምን ሲሆን ነው? ለምሳሌ ሞቃዲሾ ላይ የሲያድ ባሬ መንግስት በስልጣን እያለ ግን በመላ ሶማሊያ ጦርነት ከተቀጣጠለበት የቅድመ انتاينا نسمع زلنا بحفشا إثيوبيا نابود كابتخيت كم زلا ناي مينستريم ميديا ترايدي كونين ولا تنا إثيوبيا ولا دقفتنا يتحقر ويون بوليتيكا نياتاتنا يتحقر انتاي مسكونة يا زحقر زياسي ودق تحقر تبحال زبل زربا زبل مقوت زبل كت بتدقاقامي اب كل كورناعاتنا يت ميديا نسمع لنا إثيوبيا مسير تراخت واقايا زبل قد نستوسنك زينا غيرنا ويون عبي مدب غيرنا نيرنا تبلت اني هازاناي عباي ميديا ناي تركيزي مسير تراغنا يكون انتو كينا دمس زلوي حدقا قد ما مسير ترا موقع إثيوبيا already كفرسا زغل عبو كينات كم زلو وداي كينات ناي محرا بفلاي ناي فانو عبي مينستريم ميديا كمت حجيز جمر زلو إذا كان تايو أبي عمل ننوي حوان كعصوان عبدقا كم زي وات غيرو كشفنو زفتني يبرعن كم زلينا نرزلنا سلازي كناتات كاب حدا بوتا نفتال بوتا يزخيد زلو ኢትዮጵያውያን ስኮላርስ ጽንሂልና ክንሪዮሚና እንታይሎም የም ዝዛራረብ ጽንዮም አክቲቪስትስ ፖለቲሽያንስ ኢትዮጵያ ፌይልድ ስቴት ያ ኦልሬዲ ስለምንታይና ነታ ውድቅቲ ሃገር ምባል ምድፋራሲ እና ዘለና ምክንያቱ ዝፈረሰ ሃገር ኩለን ራይዎን ሶማሊያ ቅድሚ ሙዳቃ ኣብ ግዜ ስዕድ ባሕሪ ኣብ ትዕሳታት ማለት እዩ ሱርያ ከምኡውን ሊብያ ሱዳን ካልኦት ሃገራት ዝወደቃ ካብዚ ንሕና ዘለና የፍልልይሲ እንታይ ዘለዎ ነዛ ዲቤት እዚያ ጽንሒለ ከስማዓኩም እየ ምክንያቱ سفح زخونة حسوس لزلني مجمريا جن إذن إثيوبيا قد مردانا حنتا قد اسمع بالا سلزلا نا أمريكا وسانون كرس لزخونا بزياس كان يجمر. Diplomatic efforts aimed at bringing peace to Sudan, where a raging war between the Sudanese army and paramilitary rapid support forces has battered the country. The Egyptian foreign minister met with Sudanese army chief Abdel Fattah al-Burhan. The Egyptian minister conveyed President Abdel Fattah al-Sisi's greetings during his visit to Port Sudan. أبز حلفة وانات قلت ثلاثة نقرات كان رينا مجمريا أبيرترا هذا فلو لوخ نا يونايتد نيشنز نا يسرح مبتح غيرو خمسة نبرة سبيشال انفوي نا يو انزلو نبيرترا مبتح غير نيرو إزي بخالي من قدي إزي كان ريوت أنا هنا ناي قبسي فوري منستر دكتور بادر عبد اللاتي أب سودان كيدو بس كل ما حلفتنا يتحقر كم استراخبن إزي زقبر زلو دما أب أقد داس معرافيو سلامتاي زركب زاقداس وينو مخنياتو أمريكا إيدا إتياس لزلا. And we're very concerned, as you know, we've been sponsoring this quad. حجي أزاز ربا حجي تريواز اللهم ناي ماركو روبيو نزاز ربا زيا أب كمي كنتات كوينو غير واكن رينا من زي أمر عيناقن أقد السنقرات كتحاسل الزلزلهم مسايك تعنيهم أبي أحمد انتاي قبر تعني هلو أننا وحوان نزياس كسم علي there is this أبي لحنت فيديو اللي تني نتي أكايد أنا أبي تجلس زي أسكسم علي بزعبات وارنا تبزع زي ناس لزلو. Ethiopia is building a fighting force, not by ideology, but by hard pragmatism, buying what it needs, producing what it can, and improvising the rest. The result is a hybrid army that pairs Chinese long-range guns, Turkish and Chinese drones, converted APCs with big guns, upgraded legacy tanks, and a humming domestic small arms and ammunition pipeline. Together, these pieces answer one question: how does a nation prepare to fight and survive a modern, sustained war? حجي انتاينا نرزلنا زتري وزلهم أبزي قربا ساعات أبزي قربا معتات فايرال كوينو زليو زخا أطوار ناي إمارات بي بربرا غيرو زعات زلو نابي إثيوبيا زوح زلو زبحال زليو إذا أطوار زعات زلو كابي زمت زلو كابي إمارات good نزي أكحزلكم دلي إمارات نسودان قاتيلا حجي دما نابي إثيوبيا ني إثيوبيا نمتقصال أب سفح زخونه مش بشاب كم زلاي زنقر زلو برقص إثيوبيا أب كمي درجة وديق الله نزق عزوز زري زلو أمريكا حجي دوم تزيتيوم أتو كنتات كاب كتصر وصعي خيط كم زغل ترديوه مالو
ኢዶም ግን ኣበዮም ዝእቱ ዘሎ ኣብ ኢትዮጵያ ይኮኑ ዝእቱ ዘሎ ኮለጌና ትቃፀል ዘላ ቦታ ንምድሓን እዮም ኢዶም ኢትዮም ዘለዉ ስለዚ ኣሜሪካ ኣብዚ እዋን እዚ ለንቀደ ሓደ ኣገዳሲ ዋዕላ ናይ G7 ናይቶም ሚኒስትርስ ናይ G7 ዝበሃሉ G7 ማለት ዓበይቲ ኢንዱስትሪያላይዝድ ሃገራት ዝበሃላ we all know ኣብ ግዜ ናብ ግዜ ይራኸቡ ኣብዚ እዋን እዚ ኣንጋዲት ናይ G7 ዘላ ካናዳ እያ እዚ ኣብ ኦንታሪዮ ካናዳ ዝተገበረ ርክብ ናይ G7 እዩ ስለዚ ጉዳይ ናይ ሱዳን ድማ ኣብቲ ኣጀንዳ ናቶም ብቐረባ ክዝረበሉ ከም ዘለዎ ንነዊሕ እዋን ፀቕጢ ክግበር ፀኒሑ ብኩሉ ማሕበረሰብ ዓለም we have to do something ዝብል ተሪር ዝኾነ መርገፅን ኣካይዳን ፀኒሑ ስለዚ ውፅኢት ናቱ ድማ ድሕርቲ ዋዕላ ናይ G7 እዚ ማርኮ ሩቢዮ ዝበሎ ስምዕዎ እዚኣ ሕጂ ናይ ዝኩሉ ንሪዮ ዘለና ካብዚያ ክንርድኦ ስለ ዘለኹ እየ And we're very concerned. As you know, we've been sponsoring this Quad initiative along with Egypt, Saudi Arabia, and the United Arab Emirates. And I think the fundamental problem we have is that the RSF agrees to things and then never follows through with it. So now what you have is a calamity on your hands. And so I had meetings on this yesterday. We've discussed it multiple times with multiple countries today. And I think something needs to be done to cut off the weapons and the support that the RSF is getting as they continue. سمعكم مارو نزي أخص معكم إليه زم كلهم فيديوهات كأنابر لكم تانيه مغنياتو زربا نبين ترجم يبلون you have to connect the dots نتستفل على بفلاي نتوم من سياتنا ويزبنا نتبلوتيكا كنكات الكلنا أنت نجر كنش لعب الكخطرية خلها كبدنا تاوي ونعمقاتنا تايف دا كانيو أبزو وانزي إمارات ني بمنقد RSF جرا أب السودان تقبر زلا عنوت ترجع حيز وقع حكي وخينو زلو كل سبب ما يتزارب اللي زلو ناشت من سيات أكتيفيستس أتوم أنصار نتنياهو إسرائيل أب تيك توكنا بقلن عبيني نتنياهو إسرائيل أقل خصاب تأبازو قبروا حجر ما ني إمارات تقبل مالو مغنيات ني إمارات شعون حيزو ما نيرم أب قداينا يقازاون إيد نيروا أب قداينا السودان دما زعبي إيد زلوا مخاناس لتفلتت حمر كقبروا كقط كتواز أنيام تتصقطين نابز حمس كده نابي يدبت أفتم راح تيدبت سلزي ماركو روبيو انتهيز بتزلو ኣብ G7 ናይ ሚኒስትራት ፎሬን ሚኒስትራት ኣብ ንራኸበሉ ዘለና ምስ ብዙሓት ኣባላት ናይዚ ሃገራት ክንዘራረበሉ ፀኒና ጉዳይ ናይ ሱዳን ገለ ነገር ክግበረሉ ኣሎ ልዕሊ ኩሉ ድማ ጉዳይ ናይ ሱዳን እውን ኣይኮነን RSF ዝበሃል እዚ ዕጡቕ ምልሻ ዝኾነ ይኹን ውሳነ ንሕና ዝሃብናዮ ሕራ ኢሉ ረጊፅዎ እዩ ዝኸይድ ስለዚ ነቲ ንዑ ኣፅዋር ዝቐልብ ዘሎ ኪወርድ ኣገዳሲት ቃል ኣብዚ ወይ እውን ኣገዳሲት ሓሳብ እንታይ እዮም ኣፅዋር ዝህቦ ዘሎ ሓይሊ ክንሃርም ክንክእል ኣለና እያ ትብል ኣሚን ንኢማራት ኣፅዋር ዝህቦ ዘሎ ኢማራት ሽማይ ጠቕሳኒ ኣብዚ ክጠቕሳ ይደልን እየ ዝብል ግን እቲ ጉዳይ ኣብ መንጎ ስዑድያ ግብፂ በቲ ሓደ ወገን ኢማራት ድማ በቲ ካልእ ወገን ኣብ መንጎ ግብፂ ስዑድያ ንብል ኣለና ዘይረአ ብዛሕቲ ኣብዚ እዋን እዚ ግን ብዝሓየለ መንገዲ ዝሰርሕ ዘሎ ኣብዚ ስእሊ እውን ክእትዎ ዝግባእ ነበርኩ ቀጠር ዝበሃል እዩ ቀጠር ዝበሃል ኣብ ኣሜሪካ ኣብ ዲፕሎማሲ ናታ ዓቢ ተራ እዩ ዘለዋ ኣብዚ እዋን እዚ ዳርጋ ኣብዘን ዝሓለፋ ዶናልድ ትራምፕ ካብ ዝመፅእ ኣብ ስልጣን ኔጎሽስ ዝኾነ ይኹን ኣብ ጣውላ ዝተዘርበ ናይ ሰላም ጉዕዞ ቀጠር እያ ሸምጊላቶ ዘላ ክንብል ንኽእል ስለዚ ቀጠር ዝበሃል ኪ ሮል ይፃወት ዘሎ ኣብዚ ናይ ኣሜሪካ ፖለቲካ ማለት እዩ ኣብ ዲፕሎማሲ ማለት ስለዚ እቲ ኢማራት ዝበሃል ኣብ ኩናትን ዕግርግርን እስራኤል ሒዙ ዝኸይድ ዘሎ እምበር ዝኾነ ይኹን ኔጎሲሽንስ ወይ ናይ ዝኾነ ይኹን ካልእ መንገዲ ዘሳልጠሉ ጉዳይ የለን ቀጠር ብግምጣሉ ኣብቲ ፖለቲካ ዲፕሎማሲ ኣገዳሲ ተራ ዝፃወት ዘሎ ሃገር እዩ ና ቀጠር ኣብዚ ቀረባ ብብዝሒ ነፈርትናቱ ኣፅዋር ናብ ፖርት ሱዳን ይእቱ ከም ዘሎ ዝገልፅ ሓበሬታ ኣምፂአልኩም ነይራ ብዛዕኒ እንታይ ማለት እዩ እዚ ብክልተ መንገዲ እዮም በቲ ሓደ ኣሜሪካ ነዚ ጉዳይ እዚ ክትውድዮ ግድን ገለ ክትገብረለክ ዝብል ስነ መጎት ብስዑድያ ብግብፂ ብቀጠር ክመፅእ ከሎ ኣብ ኣሜሪካ ማለት እቲ ካልእ ኣገዳሲ ይኮነን ናይዞም ሰለስተ ክመፅእ ከሎ እንተዘየለ ድማ ሶሪ ራብዓይ እውን ኣሎ ትርኩ ዝበሃል እውን ትርኩ እውን ብብዝሒ ኣፅዋር ይእቱ ከም ዘሎ ናብ ፖርት ሱዳን ነቲ ሰራዊት ሱዳን ንምሕጋዝ ማለት እዩ ስለዚ ትርኪ ኣገዳሲ እዩ ዶናልድ ትራምፕ ኣብ ብዙሕ ነገራት ቀጠር ኣዝዩ ኣገዳሲ እዩ ግብፂ ኣዝዩ ኣገዳሲ እዩ ስዑድያ ድማ ኪ ሮል ዘለዎ እዩ ኣርባዕትዮም ሓደ ዓይነት ፀቕጢ ክገብሩ ከለዉ ናብ ኣሜሪካ ነቲ ኢማራት ዝበሃል ካውንተር ክገብርዎ ዓቕሚ ኣለዎም ስለዚ ኢማራት ዝበሃል መጀመርያ እዚኣ ዘረባ እዚኣ ፅቡቅ ገይረ ክነግረኩም ምናልባት ንእሽተይ ክንሰምዓ እዚ ጉዳይ ናይ ሱዳን ቨሪ ቨሪ ሲሪየስ እዩ I hope the حبريت هذه أنا بجوز حسب ممكن تبصح نسمعه. Continue with their advances. I think it's telling, the humanitarian groups are telling us that some of the levels of malnutrition and suffering that they're seeing from some of these people who have been able to flee is unprecedented. They've recorded things they've never recorded before. And I think even more troubling is that they didn't have the number of refugees they expected to receive because they assume many of them are either dead or so sick
on this quad because there are countries involved in helping these elements on the ground fighting. And we share many of the same concerns that others do about how that could turn into a nest for jihadist and terrorist activity. But the solution to it is not to fight a war where civilians literally are being targeted for rape. ሕጂ ኣብዚ ጉዳይ እዚ ብዙሕ ነጥብታት ዝጠቅስ ዘሎ ማርኮ ሩቢዮ ማለት ፎሬን ሴክሬታሪ ጥራይ ዘይኮነ ኣብቲ ናይ ዶናልድ ትራምፕ ምምሕዳር ዓበይቲ ዓብ ስልጣን ድሕሪ ዶናልድ ትራምፕ ቁፅሪ 2 እዩ መወዳድርቲ ብዘይብሉ ቁፅሪ 2 እዩ ምክንያቱ ክልተ ዓበይቲ ስልጣናት ሒዙ ዘሎ እዩ ናሽናል ሴኪሪቲ ኣድቫይዘር እዩ ፎሬን ሚኒስተር ድማ እዩ ስለዚ ክልተ ዓበይቲ ስልጣናት ትሕቲ ዶናልድ ትራምፕ ዘለዋ ኣብ ሓደ ሰብ እዮም ገይሮምን ዘለዉ ማርኮ ሩቢዮ ዶናልድ ትራምፕ ድማ ንፈልጦ ኢና ሂዝ ድራማ ኪንግ ናይ ድራማ ሰብ እምበር ፖለቲካ ብዕምቆ ዝፈልጥ ኣይኮነ ስለዚ ርእሲ ኣለዎ ኣብቲ ምምሕዳር ዝበሃል ሰብ እዚ ብዝደለካ ክትገልፆ ትኽእል ኢኻ ኮሚኒኬተር እዩ ነቲ ፖለቲካ ዝርዳእ ነገር እንተሎ እዚ ሰብ እዚ ብርግፅ ንሱ ንባዕሉ ናይ ዓብ ናይ እስራኤል መጋበርያ እዩ ይፀገም በልሕ እዩ ንፍዑ እዩ ግን ዓብ መጋበርያ ናይ እስራኤል እዩ ስለዚ ናይ እስራኤል ኣንፃር ረብሓ እስራኤል ንክኸይድ ፀቕጢ ኣለዎ የግዳስ ምስ እስራኤል ድማ ክገራጩ ፀኒሑ ብፍላይ ምስ ነተንያሁ እዩ ዝበሃል ولا كوا كيدو مسقلومن اغرومن زسالم تخونه حجي نملس ابتارسي ጉዳይ ናይ ሱዳን ከቢት ከም ዝኾነ ተረዲዎ ኣሎ ጉዳይ ናይ ሱዳን ዳርጋ ኩሉ ሰብ ኣብ ሓደ መርገጽ መጽኢሎ ቻይና ይኹን ራሽያ ይኹን ቱርኪ ይኹን ግብጽ ይኹን ዝበስሐ ብሙሉ ኤውሮጳ ይኹን ኣብ ሱዳን ዝፍጸም ዘሎ አርኤስኤፍ ዝገብሮ ዘሎ ክልኩልዩ ኢማራት ድማ ካብ ቀይዱ ወጻኢ ትኸይድ ከም ዘላ እዮም ዝንገር ዘሎ ስለዚ ንኢማራት ክትሽፍን ምፍታን እቲ ብቃዛ ዝተገበረ ንእስራኤል ሽፍኑ ዝኸሰርዎ ዲፕሎማሲያውን ተቐባልነት ናቶምን መብዛሕትኦም መራሕቲ ናይ ኤውሮጳ ዝነበሩ ንነታንያሁ ብምድጋፎም ብዙሕ ክሳራ የጋጢሞ ስለዚ ንነታንያሁ ኢማራት ጽቂል ካብ ረኣይ ማለት ልክዕ ከም ነታንያሁ ምድጋፍ ኮይኑ ስለ ዝስማዕ ዘሎ ገለ ነገር ክግበር ከም ዘሎ ኣብ ልዕሊ ኢማራት ድማ ስጉምቲ ክውሰድ ከም ዘሎ ወይ እውን እቲ ናይ ኣፅዋር ትገብሮ ዘላ ብህፁፅ ጠጠው ከተብሎ ከም ዘለዋ እንታይ ዘረይኩም ነይረ ኣብይ ኣሕመድ ኣፅዋር ካብ ኢማራት ይኣትዎ ኣሎ ስለዚ እቲ ኢማራት ዝገብሮ ዘሎ ክንምንታይ ዕንደራ ይገብር ከም ዘሎ ዞባ ጉዳይ ናቱ ብተደጋጋሚ በማሕበረሰብ ዓለም ይወፅእ ኣሎ ሕጂ ኣብዚ ኩናት ናይ አልፋሸር ሓንቲ ሪፖርት ምናልባት ምፅነይ ለከ ነጊመ ከስማዓኩም ኣብዚ ኩናት እዚ ኣብዚ ዝተኻየደ ናይ አልፋሸር ክቋፀር ከሎ እቲ አርኤስኤፍ ዝበሃል እንታይ ተጠቂሙ ዝበሃል ዘሎ መሲልኩም እዚኣ ፅቡቅ ገና ከም ዝተበለላ ፍሉይ መሳርሒ ናይ ኣፅዋር ተጠቂሙ ዝበሃል ዘሎ እሱ ድማ ናይ ኮሚኒኬሽን ጃሚንግ ካብ ቻይና ዝመፀ ፍሉይ ኣፅዋር ኤክስፐሪመንት ተገይሩ ዝበሃል ዘሎ እንታይ ገይሩ ጠቅላላ ዝኾነ ይኹን ኮሚኒኬሽን ከም ዘይካየድ ገይርዎ ቴሌፎን ይኹን ሬድዮ ሃለው ይኹን ቴሌፎን ስራያ ይኹን ካልእ ዓይነት ኩሉ ኮሚኒኬሽን ከም ዘይጋጥም ስለዚ እቲ ሰራዊት ናይ ሱዳን ኣብ አልፋሸር ዝነበረ ጠቅላላ ካብቶም መራሕቱ ነየው ዘለው ሓበሬታ ክመፁ ይከኣል እዚ ሓበሬታ እዚ ብሕጂ ኢንቨስቲጌት እናኾነ ሞር ዝወፅእ ዘሎ ሓበሬታ እዩ ብኻልእ ዘረርባ ኣዝዩ ሓያል ናይ ኮሚኒኬሽን ጃሚንግ ብምምፃእ ነቲ ቦታት ኮምፕሊት እቲ ሰራዊት ኮሚኒኬሽን ከም ዘይህልዎ ብምግባር እምበር ሰራዊት ናይ አልቡርሃን ወይ እውን ሰራዊት ናይ ሱዳን ብቐሊሉ ኣይመወፀ ነይሩ ዘጋጠመ ግን ጠቅላላ ምስቶም ሓለፍቶም ከም ዘይራኸቡ እንታይ ከም ዝገብሩ ከይፈለጡ ገሊኦም ተቐቲሎም ገሊኦም ድማ በቃ ዝኾነ ሓበሬታ ምምፃእ ስለዝኣበዮም ክሃድሙ ጀሚሮም ስለዚ ብከምዚ መንገዲዮም ነቲ ናይ አልፋሸር ዝበሃል ተቆፃፂሮሞ ሓደገኛ ኩናት ስለዝተኻየደ ሰብ ከይተዳለወ ስለዘጋጠመ እቲ ህልቂት ዝተፈፀመ ኣብ ልዕሊ ሲቪላውያን ድማ ብሰንኪ እቲ ዕጡቕ ምልሻ ናይ አርኤስኤፍ ሰብ ሓንቲ ከይፈለጠ ቴሌፎናት ተዓፅዩ ስለዝነበረ ኣብቲ ከተማ መፅኡ ዝኩሉ ህልቂት ተፈፂሙ ዝበሃል ዘሎ ስለዚ ኢማራት ሓደገኛ ኩናት ክትገብር ከም ኤክስፐሪመንት ገይራ ከም ዘካየደትን ውፅኢት ናቱ ድማ ናይ አልፋሸር እምበር ሓይሊ ሃልይዎ አርኤስኤፍ ንሰራዊት ሱዳን ስዒሩ ይኮነን ኣዋትዩ ዝበሃል ዘሎ ኣብ አልፋሸር ዝገበርዎ ዕድል እንተተዋሂቦም ኣብ ካልእ ሱዳን ክገብርዎ ይክእሉን እዮም ክትብል ኣይትኽእልን ኢኻ ኤን ዕድል ተተዋሂቦም ኣብ ካልእ እውን ክገብርዎ ኣይክእሉን እዮም ክትብል ኣይትኽእልን ኢኻ ስለዚ እዚ ኢማራት ዝበሃል መግቲ ክረክብ ኣለዎ ክበሃል ከሎ ኣዝዩ ኣገዳሲ እዩ ምክንያቱ ንሳ ትኽተሉ ዘላ ፖለቲካ ገንዘብ ስለ ዘሎ ዲፕሎማስያዊ ጭዋዳ እውን ስለ ዘሎ ካብ ካልኦት ሃገራት ብቐሊሉ ክርከብ ዘይክእል ኣፅዋር ካብ ኣሜሪካ ጥራይ ዘይኮነስ ካብ በዓል ቻይና እንኮላይ ካብ ራሽያ ብዙሕ ኣፅዋር እያ ትገዝእ ስለዚ ንራሽያ ኣለዎም ሌቨሬጅ ኣለዎም ራሽያ ሃብታማት ናይ ራሽያ ብዙሕ ባንክታት ናቶም ኣብ ዩኤኢ ኣብ ዱባይን ኣብ ገለን ስለ ዘሎ ፅልዋ ኣለዎም እዩ ቻይና ድማ ትደልያ ነታ ኢማራት ስለዚ ነዚ ዘለዎም ዕድል ማኒፕሌት እናገበሩ ነቲ ዘለዎም ጭዋዳ ኣብ ኣፍሪካ ከም ሕሱም ንኣፍሪካ ዘሕዝኑ ዘለውን ዘጋፍዑ ዘለውን ሃገር ኮይኖም ኣለዉ ስለዚ እዚ ነገር እዚ ኣስተውዒልካ ክረአ ዘለዎ ኮይኑ ይስማዓኒ በዚ መንገዲ ምስ ረኣናዮ እዩ እዚ ናይ መን ኢኻ ትብሎ ማርኮ ሩቢዮ ዝብሎ ዘሎ ሓንጎፋይ ኢልና ክንቅበሎ ዘለና ምክንያቱ እሱ እንተደይ ተገይሩ እዚ ሃገር እዚ ኢማራት ዝበሃል ዘለዎ ናይ ምዕናው ደረጃ
እንወድ ድማ ከም ዝናምነት ካልኦት ሃገራት ኣሜሪካ መብዛሕትኡ ግዜ ካብ ኩናት ብዙሕ መክሰብ ከም ዘይብላ እዮም ዝነብሩ እቲ ኣፅዋር ዝሸይጥ ካምፓኒ ጥራይ ዝኸስብ እምበር መንግስቲ ኣሜሪካ ኣይከስብን ኢማራት ግን ብግምጣል እዩ እቲ ንግስነት ማራይ ዝኸስብ እዚ ኩሉ ወርቂ ካብ ሱዳን ብቢልዮናት ዝቁፀር ተወሲዱ ዘሎ ኣብ ኩናት ናይ ኢትዮጵያ እውን ተኾነ ካብ ትግራይ ብዙሕ ወርቂ ተወሲዱ ዝበሃል ኣብ ኮንጎ ኣብ ካልእ ሃገራት ኣብቲ ዝኣትውዎ ቦታ ብቐጥታ ነቲ ዝኸፍልዎ ዘሎ 10 ቅርሺ ከፊሎም ናይ 10,000 ገንዘብ ዝወስዱ እዮም ኢማራት ስለዚ ምስ መዛናቶም ከምዚ ስኢልካ ብገንዘብ ንኩናት ኢልካ ኣይኮነን ቃል በቃሉ ግልፂ ብግልፂ ገንዘብ ሂቦም ኣመና ገንዘብ ክምዝምዙ ዝኽእሉ ሃገር እዮም ውግእ ገይሮም ነቲ ሃገር ጓሕጒሖም ክኸዱ ዝኽእሉ እዮም እዚ ስለ ዝኾነ ድማ እቲ ሓደገኛነት ዝረአ ዘሎ እቲ ኣሜሪካ ሸለል ኢላቶ ዝነበረ ድማ ከም ብሓድሽ ፃቕጥ እናኾነ ዝመፅእ ዘሎ and murder. And that's what's happening. But the UAE is still supplying them with drones, Chinese drones. Yeah, so we're working hard at all. We know who the parties are that are involved. These things, that's why they're part of the Quad, along with other countries involved. And so I can just tell you at the highest levels of our government, that case is being made and that pressure is being applied to the relevant parties. I don't want to get into calling anybody out in a press conference today, because what we want is a good outcome here. This needs to stop. I mean, they're clearly receiving assistance from outside that's allowing them. And clearly that assistance isn't just coming from some country that's paying for it. It's also coming from countries that are allowing their territory to be used to ship it and transport it. So that, in order for this to be solved, that needs to be addressed. I don't know if you saw the RSF a few days ago agreed to humanitarian ceasefire, but they don't intend to comply with it. And when you raise the... ስለዚህ እዚ ዘረባ እዚ ንጹር ዝኾነ ዘረባ ይዛረብ ዘሎ መን ከም ዝሕግዞም ዘሎ ንፈልጥ ኢና ሓቂዩ ብዙሕ ናይ አርቲክል ተጻሒፉ ኢማራት ብኸመይ መንገዲ ይሕግዞም ከም ዘሎ ስለዚ ኢማራት ከም ዝኾነ ብሽም ክጠቅስ አይደልን ያብዝ ግን ብርግጽ ኩሉ ሰብ ዝፈልጦ ግን ኢማራት ራይካ አይኮንም ዝጉዳይ ዘሎ ብዙሓት ሃገራት ብመሬተን ለታጽዋር በመንቅስቃስ ይተሓባበራ ኣለዋ ይብላሉ መነመን ኾና ዘን ሃገራት ዚያተን we don't know I mean ጫድ ዝበሃል በቀጥታ ይሳተፍ ከም ዘሎ ንፈልጥ ደቡብ ሱዳን ከምኡ ኬንያ I don't know ኢትዮጵያ ብዓብዩ to some extent ኣብዚ ዝብልዎ ዘለው ንግብፂ እውን ዝትንክፍ ክኸውን ይኽእል እዩ ኤርትራ እውን ኣብዚ ጉዳይ እዚ ክትንከፍ ትኽእል እያ ምክንያቱ ዋላ እኳ ኤርትራ ትገብረላ የለን ተለየለ ኣብቲ ኣርቲክልስ ናቶም ተደጋጋሚ በኤርትራ ኣፅዋር ናብ ሱዳን ይኣትሎ ዝብል ብፍላይ በቲ ናይ ኢማራት ፋንድ ዝኾነ ሚድያታት ተደጋጋሚ ከምኡ ክብል ፀኒሑ ስለዚ እቲ ዘረባ ብዙሓት ኣክተርስ ኣትዎ ዘሎ ጉዳይ ምዃኑ እዩ ዝነግር ዘሎ ሽም ክጠቅስ ኣይደልን ስኳብ ዝበሃል ግን ግብፂ ስዑድያ ኢማራት ከምኡውን ቀጠር ዘለዎ ድዩ ሕጂ እውን ኣብ ዝቐረባ ቀጠርን ቱርኩን ዝተሓወስኦ بحدا غير كانت قداي نمفتح بزح صعري يقبر كم زلو يزنقر زلو سلازي السودان زلو كنتات دحرخن ديسقاي نشتي اقالبوناي محدارنا واشنطن كم زرخبه يمثلالو نشتي يزبلكم زلو سنار بيج ديل عبنا غير كرز غلا يكونن اتعبابي كرز غلا يكونن بعبيو ግን እዚ ከም ዝኽብለኩም ፀናኩ ናብ አቢ ዝመጽ ዘሎ ብዙሕ ኣጽዋራት ካብ ኢማራት ኣትሎ ዝበሃል ዘሎ ንባዕሉ እዚ ጉዳይ እዚ ኣካል ናይቲ ዝቕጽል ዘሎ ሶማሊያ ንኣብነት ብፑንትላንድ ብዙሕ ኣጽዋር ይንቀሳቐስ ከም ዘሎ ስለዚ ንገር ዘሎ ውጽኢት ናይ ዝኹሉ ንሪዮ ዘለና ድማ እዛ ዞባዚ ናበይ ክኸይድ እዩ ሱዳን ዘሎ ኩነታት ሶማሊያ ዘሎ ኩነታት ብኔዮ ሰጊርካ የመን ዘሎ ኩነታት ሕጂ ድማ ኣብ ኢትዮጵያ ዘሎ ኩነታት ናራእኻ ተወሳኺ ናብ ኤርትራ ገጽካ ንምጥፈኡ ዝግበር ዘሎ ኣጀንዳ ምናልባት ነቲ ዞባ ክንዲ ምንታይ ሓደጋ ክወርዶ ከም ዝኽእል ተራእዩ ሓደ መዕለብ ንክግበረሉ ተስፋ ይግበር በቲ ኮይኑ በቲ ግን ብቐሊሉ ክውዳእ ዝኽእል ኩነታት ኣይኮነን ሕጂ ናብቲ ናይ ኤርትራ ዝተሓሓዝ ክንሰግር Yeah. Well, it's difficult to find as fractured a country as Ethiopia, with different states and tribes claiming ethnic cleansing and even genocide at the hands of the government as well as various militia. For years, the state of Tigray had the world's attention as a brutal war played out there, and now the front has moved to Amara. Amara militia had earlier fought alongside government and Eritrean troops against Tigrayan forces, only to claim later they were betrayed by leaders in Addis. ምናልባት ኣብዚ ሕጂ ክንሪኦ ዘለና ጉዳይ ናይ ኣምሓራ ጉዳይ ናይ ኢትዮጵያ ከም ኢትዮጵያ ዝተመቓቐለት ሃገር የላን ኣብ ዝብል ኣርእሲና ንርኢ ዘለና ዝያዳ ድማ ጉዳይ ናይ ኢትዮጵያ ብኩሉ መንገዲ ክንሪኦ ክንፍትሽና ምክንያቱ ንሳቶም ነቲ ጉዳይ ኣብ ኢትዮጵያ ዘሎ ምስ ኤርትራ ከተሓሕዝዎ እዮም ዘልዩ ምስ ኤርትራ ውጊ ይመፅእ ከም ዘሎ ምስ ኤርትራ ናይ ኣብ ደገ ባሕሪ ፀገም ከም ዘሎ ኣብ ደገ ባሕሪ ቁጠባን ኢትዮጵያ ይርበሽ ከም ዘሎ ፀቕጥፈት ይርሉ ከም ዘሎ ገይርዩ ኣብይ ኣሕመድ ክሸጦ ዝደሊ ዘሎ ማሕበረሰብ ዓለም ግን ነዊሕ እዋን ከም ዘይፈልጥ ኣክት ይገብር ነይሩ እወናይ ኣብ ደገ ባሕሪ እዩ ኣብ ደገ ባሕሪ ኤርትራ ናፅነታ ዝረኸበትሉ ዶ ገለዶ እናተባህለ ኢንተርቴይ ክገብሮ ከዘናግዕዎ ፀኒሖም እዮም ቤላ ገይሮም ነቲ ናቱ ናይ ሓሶትን ናይ ሽፈትን ኣጀንዳ ኢንጆይ ከም ዝገብሮ ኢንተርቴይን ይገብርዎ ነይሮም የዘናግዕዎ ነይሮም ሕጂ ግን ለትስ ጌት ሲሪየስ ኮይኑሉ ማለት ኢትዮጵያ ትፈርስ ከም ዘላ ይርይዎ ኣለዉ ናው እንታይ ክግበር ዝኽእል ኣብዚ ጉዳይ እዚ ዝብል ዲቤት እዩ ማለት ምስ ኤርትራ ዘሎ ኩናት ዳርጋ መብዛሕትኡ ሰብ በፂሕዎ ለት ኣጀንዳ ምስ ኤርትራ ውግእ ዝደሊ ዘሎ ኢትዮጵያ እዩ
ስለምንታይ ይደልሎ ድማ ካብ ዘለዎ ውሽጣዊ ፀገም ካብቲ ውድቀት ዘጋጥሞ ዘሎ መህደሚ ወይ እውን ንዕዑ ኤክስተርናላይዝ ጌርካ ውግእ ኣዊሽካ ማሕበረሰብ ዓለም ኣቴንሽን ክቦ እዩ ዘሊ ዘሎ ውፅኢት ናይቲ ዓንተ በስተሓተተት ሕቶስ ከንመለስ ባል የሚያደርግ ምን ነገር አለ ከዛ በምን ይለያል አሁን ኢትዮጵያ ውስጥ ያለው ሁኔታ የአንስታው ስለምታውቅ ነው ከዚህ በፊት ማለት አለ እንት ይሄ በትክክል ካራክተራይዝ ያደርግነው ነው ወይ አሁን ኢትዮጵያ ውስጥ ያለውን መንግስትና አገራዊ ሁኔታ ኢትዮጵያ ፌል ስቴት ናት እንዳትባል የሚያደርግ ምን ነገር አለ እንዳብሮ ደግሞ በፖለቲካ ኃይሎች መካከል የሚጠበቀው ከዚህ በፊት ያልነበረ አዲስ አይነት መቀራረብና የመጣመር ፍላጎት ትመለከታለህ ወይ እሱን በተመለከተ ያለን እጂ ኢትዮጵያ ፌል ስቴት ከይትበሃል ዝኽልክል ኃይሊ ወይ እውን ኩንነት ኣሎ ድዩ ኣብ ዝዋን እዚ መጀመርያ ሓደ ክኾን ከሎ ስለምንታይና ኢትዮጵያ ብትክክለኛ ኩነታታ ክንገልፃ ዘይንደል ዘለና ስለምንታይ ኣብ ዲናየል ወይ እውን ነቲ ኩንነት ኣብ ዘይምቕባል ነብር ዘለና ናበለ ኒ ኣብይ ኣሕመድ ናይ ክልል ኣምሓራ ፕሬዚደንት ኮይኑ ዘገልግል ዝነበረ ምስ ኣብይ ኣሕመድ ጌዱ ኣንደርጋቸው ዝርከቦም ንዑይ ዝሓቶ ዘሎ ልዕሊኡ ድማ ፌይልድ ስቴት ወይ እውን ናብ ምውዳእ ገፃ ትኸይ ዘላ ሃገር ተላ እቶም ካልኦት ፖለቲከኛታት ብሓደ ኮይኖም ናይ ድሕነት መንገዲ እንታይ ክግበር ይኽእል ኣብኡ እዮም ዛረቡ ዘብትና ሪኮሜንዴሽን እስቲ ያከረ በጣም አመሰግናለሁ። እንግዲህ ኢትዮጵያ ሌሎቹ ሀገሮች የደረሰው ቀውስና በኢትዮጵያ ያለው ሁኔታ ምናልባት በተወሰነ ደረጃ የማግኒቲዩድ ልዩነት ካልሆነ በስተቀር ያን ያህል የጎላ ልዩነት አለው ብዬ ለመውሰድ እቸገራለሁ በእኔ በኩል። ለምንድን ነው የምንለው? አሁን የኢትዮጵያ ማዕከላዊ መንግስት ክልሎቹን አያስተዳድራቸው። ከሞላ ጎደል የአዲስ አበባ መንግስት ነው የሆነው ማለት ይቻላል። ሁለተኛ የፌዴራል ተቋማቱን በምንወስድበት ጊዜ እስካሁን ድረስ ከሞላ ጎደል በመከላከያ ኃይሉ ነው ብዙውን ነገር ለመቆጣጠር እየሰራ የነበረ። አሁን ይሄ የመከላከያ ሰራዊት በጀኔራሎቹም አልፎ አልፎ ሕጂ እንታይ ዝብል ዘሎ እቲ ኩነታት ናይ ኢትዮጵያ ኣብዚ እዋን እዚ ብሕፅር ዝበለ ኣብይ ኣሕመድ ከምቲ ብዙሓት ዝገልፅዎ ንሱ እውን ኣብ ምንታይ ዝብል መደምደም እንታይ ይወድቕ ኣሎ ኣብይ ኣሕመድ ኣዲስ ኣበባ ዘመሓድር ዘሎ ናይ ክልል ፕሬዚደንት እምበር ናይ ኢትዮጵያ ኢልካ ክትዛረበሉ ይትኽእል ኢኻ ምክንያቱ ኣብ ብዙሕ ክፋል ናይ ኢትዮጵያ እቲ ፌደራል መንግስቲ ብመንግስታዊ መዋቅር ናቱ ወይ እውን ብመንግስታዊ ኣሰራርሓ ናቱ ወይ ከዓ መሓውር ናቱ ከመሓድር ኣይክእልን እዩ ዘሎ እቲ ንሱ ዘየለዎ ቦታ እውን ዝዓበየ ክፋል ማለት እዩ በቲ ወተሃደራዊ ክንፊ ናቱ ገይሩ እዩ ከም ዘሎ ዘምስል ዘሎ ኣብ ትግራይ ድዩ ኣብ ክልል ኣምሓራ ድዩ ኣብ ገለገለ ኣብተን ከተማታት ኣሎ ዝበሃል ዘሎ በቲ መንግስታዊ መሓውር ዘይኮነ በቲ መከላከለያ ዝበሃል ዘሎ በቲ ሰራዊት ገይሩ እዩ እዚ ከዓ ትክክል መንገዲ ይኮነን ስለምንታይ ሃገር ኣብ ውሽጢ ዓዲ ብሰራዊት ኣይኮነትን ክትሕሎ ዘለዋ እንታይ ዳ ብፖሊስ እያ ክትሕሎ ዘለዋ ብናይ ፀጥታ ኩነታት እያ ክተብል ዘለዋ ሰራዊት ናይቲ ሃገር መብዛሕትኡ ግዜ ካብ ናይ ወፃኢ ፀላኢ ንክከላኸለልካ ኢኻ ትገብሮ ክልተ ዓይነት ወተሃደራዊ ዓይኒ ወይ ገለ እዩ ዘሎ መጀመርያ ፀጥታ ናይ ሃገር ፖሊስ ክትገብር ከለካ ምስ ጎረቤት ሃገር ክዋጋገልካ ይከብካን ፖሊስ ትገብር ፖሊስ ፀጥታን ርግኣትን ናይቲ ሃገር ከውሕሰልካ እዩ ስለዚ እዚ ነሱ ዝኻለ ስራሕ እዩ ፖሊስ ክሰርሖ ዘይከኣለ ንወፃኢ ሓይሊ ናይ ደገ ሓይሊ ንከይመፀካ ክከላኸለልካ ኢልካ ዝገበርካ ሰራዊት ኣብ ውሽጣዊ ፀገማትካ ክወፍር ከሎ ናይ ደገ ፀላኢ እንታይ ክገብረካ ክእል ንኢትዮጵያ ዝግደሰላ ናይ ደገ ፀላኢ ስለዘየለ ኣድቫንቴጅ ኣለዋ ክወራ ዝደሊ ከፍርሳ ዝደሊ እንተዝህሉ ነጊሮሞ ኮዮም ቅድሚ 2 ዓመት 3 ዓመት ዶብ ናትና ምስ ኬንያ እኮ ዝሕልዎ የለን ምስ ሶማልያ ዘሎ ዶብ ዝሕልዎ የለን ምስ ሱዳን ዘሎ ዶብ ዝሕልዎ የለን ምስ ኤርትራ ዘሎ ዶብ ዝሕልዎ የለን ስለዚ ዶብና እኮ ኩሉ ክፉት ኢሎም እየ ንዑ ክትከላኸል ኣይትኽእልን ኢኻ ሰራዊትካ ብሙሉ ኣብ ክልል ኣምሓራ ኣብ ክልል ኦሮሚያ ኣብ ክልል ሶማል ኣብ ክልል ዓፋር ኣብ ገለ ናበለ ኣብ ኩናት እዩ ዘሎ ስለዚ እዛ ሃገር እዚኣ ዳርጋ ብ ታኻሞ ክትብላ ኢኻ መግለፂ ዘይርከባ ሃገር እያ ምናልባት እታ ዝዓበየት ኣብ ዝፈርሃ ድማ እዚያ ሕጂ ዝብልዋ ዘለው እያ አንዳንድ አካባቢዎች አሉ። አዲስ አበባ በተለያዩ የኢትዮጵያ አካባቢዎች ሙቀቱ ሲግልና የፖለቲካ ትኩሳቱ ሲጨምር ብዙዎች ወደ አዲስ አበባ ነው የሚሰደዱት። በአጣዬ፣ በጅማ፣ በሻሸመኔ በተለያዩ የኢትዮጵያ አካባቢዎች በቅርብ ጊዜ ወዲህ አጠቃላይ ቀውስ ሲፈጠር ነዋሪው በሙሉ ወደ አቅራቢያ ወዳለ ትልልቅ ከተሞች በተለይም ወደ አዲስ አበባ ነው እየጎረፉ ያሉት። አሁን በብዙ ሺዎች የሚቆጠሩ የተለያዩ ኢትዮጵያ ህብረተሰብ ክፍሎች አዲስ አበባ ተሰደው ነው ያሉት። አዲስ አበባ ብዙ ነገሮች እየተነሱ ነው ያሉት። ለማንኛውም ወደ አጠቃላይ ሀገራዊ ንቅናቄ እንምጣ። በዚህም በዚያም ተቃውሞ እየተነሳ ነው። በተለይም በአገዛዙ ከመምህራን ምናልባት በተለያዩ የኢትዮጵያ ከምዚ ንሪኦ ዘለና ኣብ ዝተፈላለዩ ክልላት ናይ ኢትዮጵያ ኣዲስ ኣበባ ዘይኣተዎ ዘሎ እምበር ኣብ ብዙሓት ክልላት ፓብሊክ ዲስኦቢዲየንስ ወይ ከዓ ምልዓዓል ናይ ህዝቢ ተጀሚሩ ኣሎ። መምሃራን
ሓካይም ህዝቢ ሰራሕተኛ ናይ መንግስቲ ዝነበረ ደሞዝ ይመጾ ስለዘየለ መናብሮ ስለዝኸበደ ጸቕጢ ስለዝኸበደ ናይ ህዝቢ ምልዓዓል ድሮ ተጀሚሩ ኣሎ ኣብ ሙሉእ ሃገር ኔሽን ብሃገር ደረጃ ኮኦርዲኔትድ ዘይኮነ ዘሎ እምበር ናይ ህዝቢ ምልዓዓል ድሮ ተጀሚሩ ኣሎ እቲ ጸቕጢ ናይ ቁጠባ ዝፈጥሮ ዘሎ ጸቕጢ ናይ ወታደራዊ ግርጭታት ዝፈጥሮ ዘሎ ህዝቢ ንኣብነት ኣክልል ኣምሓራ ድዩ ኣክልል ትግራይ ንኣብነት ኩናት ክመጽእ ስለ ዝበሃል ዘሎ ዓቕሚ ዘለዎን ኣዲስ ኣበባ እዩ ዝኸይድ ዘሎ ዓቕሚ ዘይብሉን ዕድል ዝረኸበን ኣዲስ ኣበባ ያትሎ ኣክልል ኦሮሚያ ዘጋጥም ዘሎ ግርጭት ዓቕሚ ዘለዎን ኣዲስ ኣበባ ያትሎ ኣክልል ጋምቤላ ገለ ተጋጢሙ ዓቕሚ ዘለዎ ወላ እውን ዕድል ዝደለየ ናብ ኣዲስ ኣበባ ያትሎ ኣዲስ ኣበባ ድማ እንታይ ትኾነላ ሌላ ዓቕማ ሰብ ትሕዛላ እዚ ኸ እንታይ ዝፈጥር ጸቕጢ ናይ ቁጠባን ናይ መናብሮ ሽግርን ስለ ዘሎ ናብቲ ፓብሊክ ራየት ወይ እውን ፓብሊክ ዲስኦቢዲየንስ ዝበሃል ናብኡ ገጽና ኢና ንኸይድ ዘለና እዚኣ ድማ ዝበዝሑ ኣክቲቪስትስ ናይ ኣቢ ወይ እውን እዞም ኩሎም ፖለቲካዊ ሓይልታት ብፍላይ ከም በዓል ልደቱ ኣያለው ዝፅበይዋ ዘለዎ ሰያ ህዝባዊ ምልዓዓል ክኸውን ክኽእል ኣሎ ህዝባዊ ምልዓዓል እዩ ንኣቢ እታ ናይ መወዳእታ ዓንዲ ሕቁ ከፍርሶ ዝኽእል ዝብል ርእይቶ ኢና ንርኢ ዘለና እዚ ህዝባዊ ምልዓዓል ድማ they have every right እቲ ኩነታት እቲ ኮንዲሽንስ ንጹር ዝኾነ እዚ ቲቸርስ ኔትወርክ ብልዎ ኣለዉ እቲ መድረኽ ናብ ህዝባዊ ምልዓዓል ዝወስድ ኩሉ ነገር ተዳልዩ ዘሎ እንታይ ይስኸ ቁጠባ ኣመና ዝቕባበ ገይሩ ኣሎ መንግስቲ ኣብ ልዕሊ ትካላት ዝገብሮ ዘሎ ግብሪ እናገነነ እናከፍአን ይኸይድ ኣሎ ውግእ ሓትሕድ ወይ እውን ዕግርግር ነቲ ህዝቢ ካብ ገዝኡን ካብ ንብረቱን የፈናቅሎ ኣሎ ዓሌታዊ ጎነፅ ኣብቲ ዶባ ዘሎ ህዝቢ ሃይማኖታዊ ጎነፅ ዝተፈላለየ ጎነፅ ነቲ ህዝቢ ኣብቲ ዝነብሮ ቦታ ንኸይነብር የፈናቅሎ ኣሎ ዝተፈናቀለ ድማ ቦታ ስለ ዘይረክብ በብዓቕሙ ናብ ሓደ ቦታ ክእከብ እዩ ዘድሊ ዕድላት ስለ ዘይረክብ ሽግር ይመፅእ ዓለም ሓጊዛ ዩኤን ሓጊዙ ካልኦት ዓለማት ሓጊዞም ነቲ ዘሎ ፀገም ከይፈትሑ ድማ ዓለም ገንዘብ የብላን ክትሕግዝ ስለዚ ናይ ሓካይም ኣድማ ዝበሃል ይመፅእ ኣሎ ናይ መምሃራን ኣድማ ናይ ካልኦት ሰራዊት ንበዓል ደሞዝ ዝኽእሉ የብሉን ስለዚ the situation is boiling ይረስን እዩ ዘሎ ኣብ መወዳእታ እታ መፍንጃር ትበሃል ክትመፅእ ምዃና እዩ ዝንገር ዘሎ ስለዚ እዚ ንሪኦ ዘለና ኩነታት ኣብ ደገ ባሕርን ዓሰብን ዘብሎ ዘሎ ካብዚ ውሽጣዊ ክፍንጀር ዝኽእል ታይም ቦምብ ንክሃድም ናይ ሰዓታት ቦምባ ንክሃድም ዝግበር ዘሎ ዳ እምበር ፀገም ክፈትሕ ስለ ዝደለየ ወይ እውን ነቲ ፀገም ስለ ዘይርዮ ዘሎ ወይ እውን ምስ ኤርትራ ዘሎ ሽግር ስለ ዝዓበየ ከተማ ወደ ቤተሰቦቻቸው ከወላጆቻቸው ጋር ሂደው ቁጭ ብለዋል። ገበሬ ሆነው ተቀምጠዋል። አንዳንዶቹም ልጅ ወለዱ መምህራን ተፋተው ሚስት ከሌላ ቤተሰቦቿ ጋር ባል ደግሞ ከሌላ ሀገር ቤተሰቦቹ ጋር ሄዷል። አሁን ይሄ ነገር እየገባቸው ስለመጣ ወደ የሚያስተምሩበት አካባቢ በመምጣት ትግሉን አቀጣጥለውት ነው የሚገኙ። ይሄ አንደኛው ምክንያት ነው። ከፍተኛ የሆነ ስጋት ተፈጥሯል። ምናልባት ተቃውሞ ወደ አዲስ አበባ ከም ንሪኦ ዘለና እዚ ጉዳይ እዚ ኢትዮጵያ መብዛሕትኡ ግዜ ስርዓት ኣበይ ዝቕየር ኣዲስ ኣበባ እዩ ካሊእ ኢትዮጵያ ዳርጋ ብዙሕ ትርጉም የብሉን ተርጂኹን ትርጉም የብሉን ኣብ ካልእ ቦታታት ብዙሕ ሽግር ፀገም ክህሉ ይኽእል እዩ ኣብ አዲስ ኣበባ እዩ ናው ሌትስ ፎከስ ኣብይ ኣሕመድ ምስ ኤርትራ ኩናት ክሓስብ ከሎ ዝጥቀመሉ ዘሎ ካልኩሌሽንስ ጀዋር ክነግረና እዩ የዚህ ጦርነት ውጤትና የዚህ ጦርነት ርዝመት የምንመዘንበት አራት መስፈርቶች ይኖሩናል። አምስት መስፈርቶች ይኖሩናል። አንደኛው የወታደራዊ ኃይል ጥንካሬ፣ ሁለተኛው የማህበራዊ ድጋፍ፣ የኢኮኖሚ ጥንካሬና የዲፕሎማሲ ድጋፍ ናቸው ማለት ነው። አብይ አሸንፎ ሉዓላዊነት ለመያዝ በእነዚህ በአምስቱ መስፈርቶች የዚህ ጦርነት ኣብዚ ትሪእዎ ዘለዎም እንታይ ዝብል ዘሎ ጀዋር ሓንቲ ፅቡቅ ዝበለት ኣናሊሲስ ይቐሪቡ ዘሎ ንሱ ድማ ኣብይ ኣሕመድ ክዕወት ድዩ ኣይዕወትን ኣብ ምስ ኤርትራ ዝገብሮ ዘሎ ኩነታት ፀብለልትነት ክህልዎ ድዩ ክዕወተሉ ኣይዕወተሉን ብምንታይ ኣናላይዝ ክንገብሮ ንኽእል ኢሉ ኪ ፋክተርስ ቱ ኣሰስ ቪክቶሪ ፖቴንሻል ኣቢ ክዕወተሉ ዝኽእል ኩነታት እስከ ከነፅንዕ ይብል ኣሎ ንኣብነት who might prevail ኣብዚ ዝገጥም ዘሎ ምስ ኤርትራ ውግእ ክገብር ተኮይኑ መን ክዕወት ይኽእል ወይ መን ፀብለልትነት ሒዙ ክወፅእ ይኽእል ይኸውን ወይ እውን ኣብ ውግእ ክኸውን ይኽእል ወላ ስትራቴጂካዊ ኮንቴስት ቅድድም ክኸውን ይኽእል ገለ ካባቶም ዝብሎ ዘሎ ሚሊታሪ ፐርፎርማንስ social cohesion and public support diplomatic alliance and international backing and economic stability and resilience እጂ እንታይ ዝብል ዘሎ ኣርባዕተ ነጥብታት ሓደ ወታደራዊ ብቅዓት ክረዩ ምክንያቱ ናብ ውግእ ክገጥም ተፃብኦ ክገብር ወታደራዊ ብቅዓት ወሳኒ ይኸውን ወታደራዊ ብቅዓት ናይ ኢትዮጵያ ኣብ ትሕቲ ዓቢ ናይ ብልፅግና I don't know ብዙሕ ትንተና ዘድልዮ ኣይኮነን ካልኣይ ማለት መይቱ እዩ ዘሎ
ولا حنت عقمية بلو برهان جولان كانوا تنعزو مسؤولون زقبروا وزلو كاب زخدو بوتا تعويتي فلتن هذا دهريو social cohesion and public support social cohesion مالت محبرة سباوي متحقوق عفويكا متصوار حبرة زلو حدنت مالتي حدنا زلو حبرة سب قبل علي دما حزباو دقاف أبي إرترا زلو سراويت ملو بملو نحزب دقاف الله سلمتاي نسنت زي اللي تحقر كتلو كم زي تخل سلازة عملي إرتراوي يس بدهوتات لنا تقامات لنا كل نفلطينا قل سالا سراويت إرتراوي تحقر زلا زبل دما أمان إرتراوي أبرس نفسه كف إرتراوي بجيكا تشيوت إرتراك وزدان كوغبت أنزدل وحد كم زي كنا نفلتنا سالا سراويتن بقعتون يتحقر زلا سلازة أبزي إرتراوي مخا حجي هاجركا كورلكا حسب كمنت لي ناتسنت كان ولا ونت كان كطفايا أبز ولا كازلو إرترا ملو دقاف قبل علم منقسن سراويتن كم زلو أبز وانز ولا تقاوماي زنبري أبغون ندوز زلو معناته تبدهوناتنا تعلاماناتنا كنا سلو زغني أبي خير سوشيال كوهيشن هاجر كم لون فريسايت فلتني تجارو أكمل كونتات الله أي كونت تجرا يزعباي تبيا هذا النت كجبرو أبغى داينا تجرا هذا النت جبري كالنا له أمحارا أيكونن مسا إثيوبيا مسا أبو خوينا بحبرات كبروا أبو قدينا يا محراز اللو كنا تطريدو أبو روما زلو استمع عليه كلنا جرسي ببوليتيكا ترى كونس بوت هدراو كان في برد حيز واقع له ما مغاق على وشتي روميا وشتي أمحارا وشتي تجراي كل تهدران حالتات قيمة مالو تحدى تشفتات زبال زلو أب سومال وتهدراو كان في له عفارة كل تمغيل له أب جامبيلا everywhere you go the same problem أمون قطهم في زبد ما أوروما مسا محارينيا مسا محارا زلو سجل أورومو مستقارو أورومو مس سومال أورومو مس أفار هذا كله أمحارا مس تجراي زلو confrontation أمحارا مس أفار أمحارا مس تجامبيلا زبال ويونتي بنشانغول زبال كلاتهم tension سالو tension دما من علباتنا أبس لزعبي شلل لو مزلو اللي كله دما تي diplomatic alliance and international backing أبي أحمد زلو دبلوماسيا ودقاف إن مهمني صغير زلو كم دما محبرسب عالم إن أنا عاقون ويون محبرسب عالم شللنا ولا يزغي زلو وتحدى زي سمع مخانو سلد فلوت بتخالد ما عقمتاتو وندروت سلزول لابز وانزي خالد ما أنا عالم حق قطع حزد اللي سب سلزول ما بقلت إنه عقد دقفون كبيت سلزول economic stability and resilience اللي قول دما economic وطبعا رجعتن تتصور ندما resilience تزبي شجر وريدو تتصورك خيد خلدو كي أزي أقدر أسند بيع تتصور نت يلا نتبيع so أبتعتبر يريد ما تابع لإثيوبيا military performance نشو أتا عمد ريفيو كتري خلقة سراويتنا إثيوبيا بكم يكون تاتو دي قول بلا له نهاي إثيوبيا سراويت زحلف عسران شو أتا عمد كابتسان حدا كسب حج زلو لعلو جنرالات ناتون سليان ناتون مكونات ناتون تجاريهم نيرهم نعاتهم أبكيناتنا يتقرأ إنه بمولهم تنسيل بوتهم دما بزك البوت بتبوتاناتهم ببقعات أي تكون سلزي حوافنا سراويتنا إثيوبيا عسرت عمد إسرع عمد كرليه ناي إسرائيل شو عطن عمت مرحلتنا إسرائيل زنبرة بمولو أوتيو كتكوي كعلن هلا سلزي بزمن بكتر رأي ويل كمان مع no significant modernization درون جزية دو قالوا ده زبزلوا نتسراويت محاورات ناتو كم عبلوي كعلن سلزي سراويتنا إثيوبيا أبزده خمد درجة كم زلوا يزنقر زي جيتس أصلا بلو كده أنا تبيهم زقبرو ده كونه بحفشة السراويت أبزده خمد درجة كم زلوا يزنقر كمان مع during the TPLF conflict ENDF lost core military leaders who remain unreplaced كمان ما أبتو كنا نتقرأ سراويتنا إثيوبيا أزيما قدستي مرحتنا تزنبرو مس تجاريهم ويكام استقرار يركبالهم تبايلهم تسألتيلهم أنت تمكروا تفلتات أنتي بتخكلني من قدس لدي تسجاجرة إذا فلتات زنز تمكروا زنت أفيو نعوك التكدما عمتات يزدليك عمتات كي جبر كلمة قد تبكينا تعطلها لذي حدا عبس أجمي ومن ما post Pretoria ENDF continued military operations in Amhara and Oromia أساسي كهذا ما أمونغوتهم عليتات زلوا فلاي تحر بريتوريا زقص زلوا أمونغوتهم كلت عليتات زجبر زلوا ولا قصرات ناير إثيوبيا بمحران بتجارون أمحران أورومون سمعت تقولي أمونغوم بزكاة زلوا بريتش دما زي متماني زلوا بلا كل كم دما strategic and policy gaps no clear position of ENDF strategic goals or operational doctrine نتصور زخانة strategic علامة نايت سراويتنا إثيوبيا يلن كم دما تكتيكاوي علامة ناتون أسرار حناتون نتصور هيكونن military policies remain outdated and unresponsive to evolving threats. كمان policy ناتهم مستهلو كنتات نيتهجر زمتاتنا يكونن بلالو lack of institutional learning or reform following major engagements. كمان بحفشة أتي تكالات نايتي سراويتون زدلي سجنان قسقاسن كرأي كعلن مغنياتو كبت بدهوتات حدش مغايرو كتجبر سلسجباكا. تقام زبلا زلوجن ethnic composition and its impact. عليتاوي أفلالاي
ክልቲኡ ኣምሓራን ኦሮሞን እኳ ዝበዝሐ ሰራዊት ተተባሃለ ኣብ መንጎ እዞም ክልቶም ህዝቢ ዝግበር ዘሎ ብዓብዪ ኩናት ኣብ ኣምሓራ ይካየድ ስለ ዘሎ እቲ ሰራዊት ኣብ ብልፅግና ኮይኑ ወይ እውን ኣብቲ ሰራዊት ኮይኑ ናብ ኣምሓራ ከይዱ ዝሃርም ዘሎ ተወላዲ ኣምሓራ ቅንዕና ክህልዎ ይክእልኒ ምክንያቱ ዓዲ ዝቃፀል ዘሎ እቲ ኦሮሞ ድማ እሱ የግዳዓኒ ኣሎ ዝብል ስለ ዘሎ ኣብ መንጎ ጀነራላት ይኹን ተራ ወታደራት ዓብ ዘይምትእምማን ከም ዘሎ እዩ ዝንገር this imbalance affects moral coordination and overall military effectiveness ስለዚ ከምዚ ዓይነት ዝተመቃቀለ ሰራዊት ድማ ሓያል ዝኾነ ስትራቴጂ ገይሩ ክቅፅል ኣይክልኒ ስለዚ እዚ ኩሉ ስትራቴጂካዊ ፅልዋናቱ ድማ ብከምዚ ዓይነት ሓጓፋት ዝተመልአ ሰራዊት ቀፂሉ ኣድማዓነት ክህልዎ ኣይክእልኒ እዩ ዝበሃል ዘሎ ውፅኢት ናቱ ድማ ፍሉጥ እዩ the absence of unfilled national vision ሃገራዊ ዕላማ ንፁር ዝኾነ ሃገራዊ ዕላማ ዘይብሉ ሃገራዊ ፕሮጀክት ናቱ ንፁር ዘይኮነ ኣብ ውሽጢ ሃገር ድማ ዝዋጋእ ዘሎ ሰራዊት ከቢድ ይብድኦ ናቱ ስለዚ መወዳእታ ኣብይ ኣሕመድ እንታይ ከጋጥሞ ከም ዝኽእል ምስ ኤርትራ ምስ ተዋግአ ዘይኮነ ብዓብዩ ከይተበገሶ ከሎ ናይ ምማት ተኽእሉ ዓብ ምዃኑ ፈሊጦም ኣለው ማሕበረሰብ ዓለም ኣብዚ እዋን እዚ ናብ ኤርትራ እዩ ዝጎይ ዘሎ ናይ ዩኤን ስፔሻል ኤንቮይ ናብ ኤርትራ ከይዱ ምስ ፕሬዚደንት ኢሳያስ ተራኺቡ ከም ዘሎ እዩ ዝንገር ዘሎ ዕላማ ናቱ ድማ ናይ ቀርኒ ኣፍሪካ ኩነታት እዩ ናይ ቀርኒ ኣፍሪካ ማለት ጉዳይ ናይ ሱዳን ኤርትራ ኪ ፖዚሽን እዩ ዘለዎ ኣብኡ ዋላ እኳ ብቐጥታ ኢዳ እትእቱ እንተደየላ ኤርትራ ግን ኣዝዩ ኣገዳሲ ተራ ይፃወት ጉዳይ ቀይ ባህሪ ኤርትራ ኣዝዩ ኣገዳሲ ቦታ ኣለዋ ጉዳይ ናይ ኢትዮጵያ ኤርትራ ኣገዳሲ ቦታ ኣለዋ ኣብ ካልእ እውን እንተኾነ ጉዳይ ናይ ሶማልያ እውን ኤርትራ ዘይነዓቕ ቦታ ኣለዋ ስለዚ ምስ ኤርትራ ሰፊሕን ዕምቆት ዘለዎን ርክብ ከም ዝገበረ እዚ ቻይናዊ መበቀል ዘለዎ ቻይናዊ ዲ ኮርያዊ ኣይደኖ ኣምናሹር ሚስተር ጓንግ ቻይናዊ ይመስለኒ ናብ ኤርትራ መፅዩ ምስ ፕሬዚደንት ኢሳያስ ስፍሕ ዝበለ ዝርርብን ምይይጥን ከም ዘካየደ እዩ ዝንገር ዘሎ እዚ ድማ መርኣያ ናይቲ ኤርትራ ምስ ዩኤን ትኸዶ ዘለያ ብፍላይ ኣብ ልምዓታዊ ጉዳይ ዩኤንን ኤርትራን ናይ ብሓቂ ዝተጣመረን ውፅኢታውን ስራሕ ይሰርሑ ኣለዉ ካብ ወፃኢ ግን ኣብቲ ዞባዊ ኩነታት ክኸውን ከሎ ፕሬዚደንት ሃገር ኤርትራ ገለ ካብቲ ዝሃቦ ነቐፌታታት ዩኤን ኪኖቲ ኣቃብ ሰላምን ካልኦን ዝገብሮ ሓሊፉ ናይ ብሓቂ ዕምቆት ዘለዎ መፍትሒ ናይ ሽግራት ስትራቴጂታት ክህንድስ ከም ዘለዎ እንተኾነ ንዩኤን ጥራይ ኮንካ ክትሓምዮ ዘለካ ወላ ብዓብዩቲ ኣካይዳ ናይ ዓለምና ዝነበረቲ ኢንተርናሽናል ኦርደር ዝበሃል ዝነበረ እውን ሕጊ ኣልቦነትን ነቲ ዩኤን ምግሓስን እናተረኣየ ስለ ዝኸይ ዘሎ ንዩኤን ጥራይ እውን ክትሓምዮ ትኽእል ኣይኮነን ብሓፈሻ ዞባውያን ሓይልታት ከም በዓል ኢጋድ ዝኣመሰሉ ዝግባእ ስራሕ ክገብሩ ከም ዘይከኣሉን ምትእትታዊ ናይ ብዙሓት ሃገራት ዓበይቲ ሃገራት ስለ ዝተቆፃፀርዎ እቲ ዝድለ ውፅኢት ይመፅእ ከም ዘየለ ኣብ ጉዳይ ናይ ሱዳን ድማ ኤርትራ ሱዳን ነዊሕ ታሪክ ከም ዘለዋን ጉዳይ ናይ ሱዳን ድማ መርኣያ ናይቲ ኣብ ዝወደቐ ፖሊሲ ኣብ ቀርኒ ኣፍሪካ ዘሎን ናይ ደገ ምትእትታዊ እንታይ ከም ዝመስል ገሊፁ ይብል ኣሎ ፕሬዚደንት ኢሳያስ ከምኡ ድማ ብወገን እቲ ኩነታት ኣብ መንጎ ኤርትራን ኢትዮጵያን ጥራይ ዝውዳእ ነገር ከም ዘይኮነ ኣብ መንጎ ጉዳይ ናይ ኤርትራ ምስ ኢትዮጵያ ጥራይ ንምሽምጋል ከም ዘይኮነ ብዙሓት ከም ዝበልዎ ዩኤን ናብ ኤርትራ መፅኦም ዘሎ ንጉዳይ ዓቢ ንምሽምጋል ይበሃል ኣሎ ግን ጉዳይ ናይ ዓቢ ምዃኑ ወይ ምስ ናይ ኢትዮጵያ ዝምልከት ከም ተዘራረቡ ኣይተገልፀን ኣሎ እዚ ጉዳይ ናይ ሱዳን ናይ ቀርኒ ኣፍሪካ ናይ ዞባ ቀይሕ ባህሪ ዝምልከት ከም ተዘራረቡ እዩ ዝንገር ዘሎ ፅቡቅ እዩ ዩኤን ናብ ኤርትራ መፅዩ ጉዳይ ናይ ኤርትራ ምስ ኤርትራ ክዘራረብን ይህን ክብል ምኻሉን ናይ ኤርትራ መርገፅን ናይ ኤርትራ ፖዚሽንን ብኣዙርን ኮለል እንዳይኮነ ብቐጥታ ምስ ኤርትራ ይራኸቡ ኣለዉ ኣፍኮርስ እቲ ኩነታት ድማ ከም ንሪኦ ዘለና ካብ ግዜ ናብ ግዜ ብዝቐልጠፈ መንገዲ ይቀያየር ስለ ዘሎ ብዙሕ ምስትውዓልን ብዙሕ ንቕሓትን ዝሓትት ግዜ ልዕሊ ኩሉ ኤርትራ ምስቶም ኣገደስቲ ስቴክ ሆልደርስ ዝበሃሉ ዩኤን ይኹን ሕብረት ኣፍሪካ ይኹን ካልኦት ኣሜሪካን ኤሮጳን ኣሜሪካን ኤሮጳታት ወላ ቻይና ራሽያ ብቐጥታ እውን ተደይተራኸበት ቀፃሊ ኩነታታ ግን ብዝምልከት ቻነልስ ተመሓላልፍ ከም ዘላ ኤርትራ ንኩናትን ናብ ዕግርግርን ዝህንድድ ኩነታት ከም ዘይብላ ይርአ ኣሎ እሱ ድማ ኣገዳሲ መርኣያ እዩ ምክንያቱ እገዳ ወዲ እገዳ ንኸይስዕብ The latest development in the Trump administration's escalating campaign against alleged drug traffickers in Latin America. The U.S. Navy announced it moved the USS Gerald Ford Strike Group, that's its largest and most advanced carrier strike group, from European Command into the Southern Command region. To break down what's happening, we're joined by CBS News senior national security correspondent. On one side, the lethal American military, on the other, a desperate Venezuelan army. The guns are in place, the warships are moving in, all that's left is to pull the trigger. The question is, will US President Donald Trump do it? And we can tell you the indications are not good. Yesterday, an American warship sailed into the Caribbean and... كم نريد لنا
فنزويلا اتكوينات كم معلتنا معلتنا تقراربي خيط كم زلون نت ميديانا علمنا دما ابي غالبا ميديانا علمنا صعيب زلا رسل ما نسي سلام انت دما انت عباي هاجر بزي زخونه يقول مغنيات ناي دراج ناي حشيش منقسقاس بزبل مغنيات حشيش زخونه هاجر اب هاجر تقواصر تخل امريكا حشيش نهاجر يا تقواصر تخل بر خال هاجر كتفرس هاي تخلنيا دوبنا تاك تعصو تخل نيروا جن زقبروا زلو اتي مغنيات تسينوم تاك قبرهم زخلينا نرزلنا كل عينات كل جراجيرهم مغنيات نسانو بحشيشه مغنيم هاجر كوري فتنلو ناي بحق زحزني اب نزي ملكع تزن مقبار كتشف زخونه وتهدروا عقميهم توزلو زدما نقول لك على عالم اسم بعد كونتات يخوين زلو زدري وزلو قجف وتهدروا عقميهم was supposed to be in the Mediterranean, but the US cut short its deployment. Instead, it was rerouted to the Caribbean. Experts say this is a strange decision for the US military because these are not nimble vessels. These are floating islands. They sail with a lot of firepower and support. Take a look at this. 5,500 soldiers, 75 attack and surveillance aircraft, which includes FA-18 fighter jets and 5 missile-guided naval destroyers. This is what the Gerald كم تري ولا لهم تزعبي وتهدراوي عقمناتهم تي جيرالد فورد زبحال توسع كم أكلاي بحر مالتي ميديترينيان زلو أنكسر يسمنا بكاريبيان أمتي أمهم زلو زي إيركرافت كاريرز بعض ولا كابتن زعبي سبعة حمش شحن حمش ميتين وتهدرات أوز أمته أبو زلو لو سوسيال زنزخلو كمرما سبعة حمش النفر تكوينات أبتا مركب تيالو سلازي زونا فنزويلا قصو زمت زلو سلازي ناي بحكي چنقات كفطرو لانا تا فنزويلا ايو تمدب زلو ازي چنقات زي نابي قصو كخيدي بخامي كودايو كنريينا بحفشا فنزويلا ابزو كونتات زنتاي قبرلو اسكنره ordering a massive mobilization of its military as the United States sends more of its own firepower to the region. Amantes de la paz. We love peace. We deeply love peace. We don't want war here nor in any other place around the world. But if they dare touch Venezuela, they're going to find us in every street. The announcement came after America's largest warship arrived. ስለዚህ ቬኔዙዌላ ድማ ብግዲኣ ዓብይ ሞቢላይዜሽን ወይ ከዓ ክተት ዝብል ኣዋጅ ገይራ በሽሓት ወላ በማይ ተሽሓት ዝቁፀር ህዝቢ ነቲ ሃገሩ ንክከላኸል ኣብ ኩሉ ቦታት ክወርድ ከም ዘሎ ምልሻ ይኹን ወታደር ኮይኑ ንሃገሩ ክከላኸል ገጅፍ ትእዛዝ ኣመሓላሊፎም ከም ዘለው ኢና ንርኢ ዘለና ነብሱ ዝኻለ ኣዛረባ ርሲሱ ግን ብከምዚ መንገዲ ነብስኻ ክሳዕ ክንደይ ከተትሕን ትኽእል ከቢድ ኮይኑ ዘሎ ዝከኣሎም ምድላዋት ይገብሩ ከም ዘለው ዝንገር እቲ ቬኔዙዌላ ዝበሃል however ምስ ከምዚ ዓይነት ገጅፍ ወታደራዊ ዓቕሚ በይንኻ ኣሲሩካ ዝገብሮ ዘሎ ቀሊል ክኸውን ከም ዘይኮነ እስካብ ዝንመለስ the B-1B supersonic bombers, the Caribbean. Now, I could detail each of these weapons, but I'm sure you get the idea. You don't order this kind of firepower for no reason. You're either preparing for war or you're hoping to scare the opposition into submission. So which is it? In public, the other side is not acting scared. Yesterday, Venezuela staged a military drill. Their defense minister promised to protect the homeland. እዚ ንሪኦ ዘለና ድማ ብወገን ቬኔዙዌላ እዩ ሃገሮም ንምክልኻል ውላውነቶም ንምክልኻል ዘድልዮም ምድላዋት ይገብሩ ከም ዘለው ይዝረአ ዘሎ ብርግፅ ቬኔዙዌላ ከምዚ ዓይነት ብድሆ ክመፅኦም ከም ዝኽእል ነዊሕ ዓመታት ተፀቢዮም እዮም ግን እዚ ኩናት እዚ ቀሊል ክኸውን ከም ዘይኮነ ንዓታቶም ኢና ንርኢ ዘለና ቀሊል ዘይኮነ ወታደራዊ ዓቕሚ ምሶም ዝኸይድ ዘሎ እቲ መብዛሕትኡ ክኢላ ናይ ኩናት ዝግምግሞ ግን እንታይ እዩ ቬኔዙዌላ ከይፈረሱ ውሽጣዊ ዕግርግር ከይተፈጥረ ወይ እውን ገለ ጀነራላት ተዲዖም ገለ እንተዘይገይሮም ኣትኪሎም ተተዋጊኦም ኣሜሪካ ክስዕሮም ኣይትኽእልን እያ ዝበሃል ከምዚ ዓይነት ኩናት ኣይውዳእን ኣሜሪካ እዚ ኩሉ መራኸቢ ኣምፅያቶ ዘላ ኩናት ክትውዳእ ኣይትኽእልን እያ ይፈልጥ እዮም ኣሜሪካ እውን ትፈልጥ እያ that's why ዶናልድ ትራምፕ ኣፅዋር መራኸብ ኣብ ርእሲ መራኸብ ዝእክብ ዘሎ ምክንያቱ እቲ ኩናት ከይተወደየ ጭንቀት ፈጢሮም ብጭንቀት ጠጠው ከብልዎ ብፍርሂ ጠጠው ከብልዎ ይትመደብ ዘሎ ስምባደ ክፈጥሩ ወጥሩ ንክፈጥሩ ፀቕጢ ንክፈጥሩ እሞ ምናልባት ኮንዶኾን ካብ ውሽጢ ጀነራላት ናይ ቬኔዙዌላ ዕልዋ ንክገብሩ ክፍትኑ ወይ ካድሞ ወይ ኣይንዋግኣን ኢና ዝብል ኣብያ ክመፅእ እሞ ብዘይ ኩናት ኩነታት ክውዳእሉ ዝኽእል መንገዲ ንምርካብ ዝግበር ዘሎ እዩ የግዳስ ኣብዚ ኩነታት ክንሪኦ ዘለና ቭላድሚር ፑቲን ኣብ ጎኒ ቬኔዙዌላ ደው ኢሉ ኣሎ ይበሃል ኣሎ ግን ክንዲ ምንታይ ለውጢ ከምፅኣላ ይኽእል ኖበዲ ነውስ ካልኣይ ኣሜሪካ ኣከቢድ ብድሆ ከለያ ነዚ ኩናት ክትገብሮ ትፍትን ዘላ ስለዚ እንተተኻኢሉ ኩናት ክትገብር ደልየላ ከይገበረት
بسموز መንገድ ወይ ብጻቅጥ ወይ ብጭንቀት ራይነት ስርዓት ፍቅር ያተደል ዘላ እሱ እንተ ዘይኮይኑ ግን ግጥም ናይ ኩናት ተመጽኡ አሜሪካውን ከቢድ ምክንያቱ ሰብ ክትከስር አይደልን ያዘላ እቲ ኩናት ምኽኑ አይኮነን ንአሜሪካን ሃገራዊ ድሕነት ጸገም ስለ ዝፈጠረላ አይኮነን ስለዚህ እቲ ኩናት ተገይሩ ለሰይ ሰራዊት ናይ አሜሪካ ኩሞቱን ተጀሚሮም አዝዩ ከቢድ ይከውን ዶናልድ ትራምፕ is going to be risky ንቁጠባ ናይ አሜሪካ ሪስክ ክልወዩ ንኩነታት ናይ ጸጥታ ናይ ከባቢ ሪስክ ክልወዩ አሜሪካ ድማ ናይ ዩክሬን ኩናት ከይተወደኦ ከሎ ምስ እስራኤል ዝገበረቶ ክሳራታት ከይተወደኦ ከሎ ናይ ኢራን ምፍጣጥ ከሎ ልዕሊ ኩሉ ናብ ቻይና ከተኩር ኢና በለት ከላ ሕጂ ድማ ናብ ቬኔዙዌላ ትገብሮ ኩናት ቀሊል ክኸውን ከም ዘይኮነ ስለዚ እዚ ንሪኦ ዘለና መድረኽ ኣዝዩ ከቢድ እዩ ከምዚ መድረኽ ከለኻዩ ድማ አብይ አሕመድ ናይ አሜሪካ አቴንሽን ናይ ኩናት ክረክብ ወይ እውን ፍሉይ ሓገዝ ክረክብ ዝሓስብ ዘሎ ስለዚ አሜሪካ ብኩናት ክሳብ ኣፍንጫ ተተሒዛ ስለ ዘላ ኣብ ካልእ ቦታ ንሳ ዘይትደልዮ ኩናት ክፍጠር እሞ ነቲ ረብሓናታ ነቲ ቁጠባናታ ነቲ ኩነታትናታ ፅልዋ ክፈጥረላ ዝኽእል ኩነታት ክትፍቅድ ኣይደልን እያ ዘላ እዚ ድማ እቲ ኤርትራ ኢንዳይሬክትሊ ካብዚ ሕጂ ዘሎ ኩነታት ንኤርትራ ኢሉ ዝተገበረ ኩነታት ኣይኮነን ግን ንኤርትራ ዝርብሕ ብዙሕ ኩነታት ኣለዎ ክንብል ከለና ካብዝን ወዲዝን ተበጊስና ኢና ብሓፈሻ እቲ ዘሎ ኩነታት ንብዙሓት ሰባት ኣሻቓለ ኩነታት እዩ ዘሎ ግን ኣገይን ዓለምና ኣብዚ እዋን እዚ ኩነታት ናይ ራሽያ ዩክሬን ብዝኸፍአ መልክዕ ኣብ ዝኸደሉ ዘሎ ኣብ ንሪእየሉ ዘለና ወላ ሓደ መዕለቢ ኣብ ዘይብሉ በንፃሩ ዩክሬን ትሰዓራላ ኔቶ ናብ ኩናት ምስ ራሽያ ክገብር ኣብ ዝጓየሉ ዘሎ ብዙሕ ምልክታት ኣብ ንሪእየሉ ዘለና ንቻይና ንምቕርቃር ጃፓን ምስ ቻይና ዝተፋነንሉ ዘለው ኩናት ናይ ታይዋን ዝበሃል ኣሎ so many issues and problems around the world ልዕሊ ኩሉ ድማ ኣሜሪካ ውሽጣዊ ፖለቲካ ናታ እውን ሕምስምስ እያ ትብል ዘላ ብዙሕ ፀገማት እዩ ዘሎ ኣብቲ ውሽጢ ኣሜሪካ ስለዚ ኣብ ከምዚ ኩነታት ተወሳኺ ካልእ ኩናት ንዓለምና ፍፁም ረብሓ ከም ዘይብሉ ይፍለጥ እዩ ግን at the end of the day ኣሜሪካ እቲ ኩናት ረብሓ ክሳብ ዘለዎ ነቲ ኩነታትን ዕግርግርን ክቕፅል እዮም ኣብ ከምዚ ርሱን ዝኾነ ኩነታት ከሎ ድማ ኣብ ዓለም ሓንቲ ሃገር ኣላ ካብኣ ክንመሃር ኣለና ዝብለኩም ቻይና ትበሃል ሃገር እያ እንታይ ትገብር ኣላ ንሳ ብግምጣሉ ክንርኢና ቅድሚኡ ግን ኤሮጳ እንታይ ይገብሩ ኣለዉ ክነግረኩም ኣብ ኤሮጳ ዘሎ ኩነታት ከዓ ናይ ብሓቂ ዘገርም ስለ ዝኾነ ሓንቲ ናይ ዶናልድ ትራምፕ ከይወዳእና እዚኣ ክንሕውሰልኩም ሓዳፊቱ With a new blistering response for Democrats after they released emails written by Jeffrey Epstein that referenced President Trump. Here's Press Secretary Caroline Leavitt. It is not a coincidence that the Democrats leaked these emails to the fake news this morning ahead of Republicans reopening the government. Why are White House officials then meeting with Representative Boebert in an effort to try and get her to not sign this petition? እንታይ እዮም ዝብሉ ዘለዉ ከም ትሪእዎ ዘለኹም እዚ ኤፕስቲን ፋይልስ ዝበሃል ሓደ ካብቲ ፖለቲካ ናይ ኣሜሪካ ዓብዪ ኣዛረባ ርእሲ እሱ ድማ ደቂ ኣንስትዮ ትሕቲ ዕድመ ደቂ ኣንስትዮ ዝዕመፃሉ ዝነበራ ሃብታማት ፖለቲከኛታትን ካልኦትን ኣብ ሓደ ናይዚ ኤፕስቲን ዝበሃል ዝነበረ ደሴት እናኸዱ ብዙሕ ሕማቕ ነገር ይፍፅሙ ነይሮም ተባሂሎም ዳርጋ መብዛሕቶም ፖለቲከኛታት ብኸምኡ ይጥርጠሩን ይኽሰሱን እዮም ዶናልድ ትራምፕ ድማ ኣነ ምዝዮም የለኹን ይብል ነይሩ ግን ተኾነ ምስ ርክብ ከም ዝነበሮ ዝገልፅ ሓበሬታ ቀደም እቶም ሪፓብሊካን እዮም ነቶም ዴሞክራትስ በዓል ኦባማ ገለመለ ኩሎም ኣብዮም ነይሮም ኢሎም ይኸሱ ነይሮም እንተረኣኻ ዶናልድ ትራምፕ ክምረፅ ኣብቲ ምርጫ እንታይ ዝብል ነይሩ ኣነ ነዚ ኩሉ ከቃልዖ እየ ግዲ የብልኩምን ኩሉ እቲ ፋይላት ናብ ህዝቢ ክገብሮ ይብል ነይሩ ፕሬዚደንት ምስ ኮነ ኸ መን ይኸት ኤፕስቲን ዝበሃል እንታይ ክሳብ ሕጂ ብዛዕባ ተዛረበሎም ኢሉ ከባጭወሎም ጀሚሩ እንተረኣኻስ ንበዓሉ ንሱ ኣብቲ ጉዳይ እቲ ብዙሕ ዝተቆማጥዐ ሰብ ምዃኑ ይረአ ኣሎ ኢሎን ማስክ ምስ ተባእሰ ምስ ዶናልድ ትራምፕ ድማ ቀዳመይቲ ዝኸሰሶን ዶናልድ ትራምፕ ኣብቲ ኤፕስቲን ዝበሃል ፋይል ብዓብዩ ዶናልድ ትራምፕ ኣብኡ ከም ዘሎ ስለ ዝኾነ እዩ ነቲ ጉዳይ እቲ ተውፅኦ ዘይደለ ብምባል ኣብ ታሪክ ናይ ትዊት ዝዓበየ ሪትዊትን ሓበሬታን ዝተገብረላ ፅሕፍቲ ፅሒፍ ድሓር ግን ደምሲስዋ ግን it was one of the biggest political confrontation ወይ ኒውስ ተባሂሉ ተዘሪብሉ ኣብቲ እዋንቲ እዚ ኣገይን ዴሞክራትስ ድማ ተገምጢሎም ሕጂ ነቲ ዶናልድ ትራምፕ ንስኻ ኣካል ናይቲ ኩነታት ኢኻ ኣካል ናይቲ ጭምልቕና ረስሓን ፖለቲካ ስለ ዝኾንካ ኢሎም ከዓ መመሊሶም ንዶናልድ ትራምፕ ኣንበሳ ክኸውን ዝሓሰበ መመሊሶም ገበነኛ ከም ዝኾኑ ይገብርዎ ኣለዉ እዛ ፀወታ እዚኣ ባዕሉ ዝጀመረያ ግን ተገምጢላ ኣብ ርእሱ ጠልቂ ትብል ንርኢ ኣለና ስለዚ ዶናልድ ትራምፕ ብዙሕ ፀቕጢ ከም ዘለዎን እታ ናቱ ፕረስ ሰክረታሪ ድማ ነቲ ኩነታት እቲ ክትቃወምን ደይመደይ ኢሎም ንዶናልድ ትራምፕ ንኸበላሽው ኢሎም እምበር ዝኾነ ይኹን ሓበሬታ ዘለዎ ኩነታት የለን ገለ ዝብል ህድማ እዛ ዓይነቱ ኣካይዳ ኢና ንርኢ ዘለና anyway this story is becoming interesting ካብ ግዜ ናብ ግዜ ንሕና ድማ እቲ ኩነታት እናተኸታተልና ናባኹም ከነቕርበ ኢና now let's shift our focus ኣብ ኤሮጳ ሓንቲ ዘጋጠመት ምናልባት ኣብ ኤሮጳ ዘለና ክንጥንቀቕ ኣላ
is facing growing accusations of hypocrisy after Italian journalist Gabriele Nunziati was fired for asking a question that Brussels found too uncomfortable. At a European Commission briefing on October 13th, Nunziati challenged officials on their double standards, asking why the EU insists Russia should fund Ukraine's reconstruction, but makes no such demand of Israel over Gaza. His question has since been ሓንቲ ዘረባ ኣዝብ ቅድሚት ትሪእዎ ዘለኹም ጋዜጠኛ እንታይ ኢሉ ሓቲቱ መስለኩም? ኣብዚ ሓለፈ እዋን ኤሮፓ መቸም ኩሉ ግዜ ኣብ ጉዳይ ናይ ኩናት ናይ ዩክሬን ክኸውን ከሎ ፍሉይ ዝኾነ ስታንዳርድ እዩ ዘለዎም። መርገፅናቶም ራሽያ ነዚ ኩናት እዚ ስለ ደበገሰቶ ኩሉ እቲ ዝግበር ገበናት ራሽያ ክትከፍሎ ዘለዋ ራሽያ ክትሕተተሉ ዘለዋ ዝብል ተሪር ዝኾነ መርገፂ እዮም ክጥቀሙ ፀኒሖም። ብኡ መርፅር ድማ እቲ ገንዘብ ናይ ራሽያ ሒዞሞ ዘለው ሃጊሮም ብኡ መልክዕ ብኡ ዝተደገፈ ዕዳ ንዩክሬን ይህቡ ኣለው፣ ብዙሕ ነገር ይገብሩ ኣለው። እዚ ጋዜጠኛ ጣልያናዊ ግን እንታይ ኢሉ ሓቲቱ ኣብ ሓደ ኩነታት Nunziati's calm quickly went viral. Nunziati's calm question several times that Russia should repay for the reconstruction of Ukraine. Do you believe Israel should repay for the reconstruction of Gaza since they have destroyed almost all the strip and the civilian infrastructures? The Commission ነዛ ናይ ዩሮፒያን ኮሚሽን ሓላፊት ኣብቲ መድረ ወፂኣ ኩሉ ግዜ ራሽያ ነዚ ኩናት እዚ ስለ ዝጀመረቶ ኩሉ እቲ ዕዳ ካሕሳ ናይቲ ኩናት ንዩክሬን ክትከፍላ ኣለዋ ኢላ ኩሉ ግዜ እያ ትዛረብ። ሽዑ እንታይ ኢላ ሓቲትዎ እዚ ጋዜጠኛ ጣልያናዊ እዩ፣ ምስ ሓንቲ ቴሌቭዥን ናይቲ ሃገር ሰረዝ ዝነበረ እዩ። በቲ ናትኪ ሎጂክ ወይ እውን በቲ ናትኪ ስነ መጎት እንድሕር ኸድና ራሽያ ንዩክሬን ስለ ዝወረረታ ኩሉ ናይቲ ኩነታት ካሕሳ ክትከፍላ ኣለዋ ክትብል ከለኺ ልክዕ እቲ ናትኪ መርገፂ ኣብ እስራኤል ኣብ ልዕሊ ጋዛ ክትጥቀመሉ ትኽእሉ ዶ ኢልዋ። ማለት እስራኤል ንጋዛ ሓመድ ጌራታ ዘላ ኩሉ እቲ ወሪዱ ዘሎ ሓደጋ እስራኤል እያ ጌራቶ እቲ ኩናት እስራኤል እያ ድማ ከምኡ ዓይነት ግፍዒ ክትፍፅም ክኢላ። ስለዚ ነዚ በዛ ንስኺ ትብልያ ዘለኺ ሎጂክሲ እስራኤል let me give you one thing ነገር ክትርዳዕኩም እንተን ኦኬ እዚኣ ትሪእዋ ዘለኹም ብዛዕባ እታ ኣርእስቲ ክዛረበኩም እየ። ጋዛ ዝበሃል እዚ ጋዛ ንሕና ንፈልጦ ቀደም እንታይ ይመስል ነይሩ እስራኤል ኩናት ቅድሚ ምጅማራ። እዚ ትሪእዎ ዘለኹም ስእሊ ናይ ጋዛ ከተማ እዩ። እቲ ጋዛ ዝበሃል ኩናት ዝተካየደሉ ቅድሚ ኩናት እስራኤል ምድብዳብ ምጅማራ እንታይ ይመስል ነይሩ? ከተማ ዝመስል ነይሩ፣ ምዕባለ ነይሩ፣ ስካይ ሃይላንድ። ሕጂ እንታይ ይመስል ኣሎ ድሕሪ እቲ ኩናት ኣብ ጋዛ ዝገበረቶ እስራኤል ዕለት 1 ወርሒ 9 ዝተቐድሐ ቪድዮ እንታይ ይመስል ኣሎ ራእይዎ። ኩሉ እዚ ብርሰት ጥፍኣት መን ገይርዎ እንድሕር ኢልኩም እስራኤል እንዳ ኣሜሪካ ፋንድ ብትገብሮ ዝነበረት ኩነታት ዘጋጠመ እዩ። ስለዚ ናብቲ ሕቶ ተመሊስና እዚ ጋዜጠኛ እቲ ሎጂክ ናትክሲ እስራኤል ንጋዛ ኣብ ዳግመ ህንፀት ምግባር ካሕሳ ክትከፍል ይግባኣ ዶ ምስ በላ ክምልስ ኣይክእልን ኢላቶ ተመሊሶም ነዚ ሰብ እንታይ ገይሮም መስከ ካብ ስርሑ ከም ስጎ ገይሮሞ ነታ ቴሌቭዥን ንዑ ቆፂራቶ ዘላ ከሲሶ ካብ ስርሑ ከም ስጎ ገይሮሞ ኤሮፓ ድማ ኣብዚ ጉዳይ እዚ ኢድ የብልናን ኢሎም ብሓቂ ዝሕዝን እዩ። ናፃ ሓሳብካ ክትገልፅ ዲሞክራሲ ፍሪ ስፒች ዝብሉ ኩሉ ግዜ ክርዳእና ክኽእል ኣሎ። ንዖም ክጠቅም ከሎ ንረብሖም ክኸውን ከሎ ጥራዮም ዝጥቀምሉ ቨሪ ሳድ move marks a decisive step in its quest for technological independence. Just days after Xi Jinping's meeting with Donald Trump in South Korea, Beijing ordered all state-funded data centers to stop using or purchasing foreign artificial intelligence chips. The decision effectively severs one of China's last remaining dependencies on U.S. semiconductor. States has been dominating the semiconductor market while limiting the exposure China had to the more sophisticated chips. That embargo has led to Beijing to push for its own domestic supply. In just a few short years, the country's big tech companies have made some significant progress. So is it ዘረባዚ ብዙሕ ግዜ ሰሚዕና ኣለና ናይ ብሓቂ ዘገርም ዘረባ ድማ ኢና ንሰምዕ ዘለና። ኣሜሪካ ንቬኔዙዌላ ወረርኩ፣ ንናይጀርያ ሃረምኩ፣ ንኣፍሪቃ ሓስኩ፣ ንጋዛ ደምሰስኩ ወይ ከዓ ንጋዛ ክንወስዳ ኢና፣ ንሱርያ መራሒ ክንገብሮ ኢና እናበልካ ኣብ ላቅሶ ኣብ ዝካየደሉ ዘሎ ቻይና እንታይ ትገብረላ? ኣብ ቴክኖሎጂ ትጎይላ። አሜዚንግ ኣብ ቴክኖሎጂ ትጎይላ። እቲ ጉያ ድማ ብዘገርም መንገዲ ንኣብነት ቻይና ባንስ US chips from state funded data centers, Reuters says. ቻይና ብወለንቱ ኣሜሪካ ኣብ ልዕሊ ቻይና እንታይ ዓይነት እገዳ እያ ተውርድ ነይራ። እቲ ዝዓበየ እገዳ ናይ ኣሜሪካ ኣብ ልዕሊ ቻይና ካብዞም ቺፕስ semiconductors chips advanced chips ናብ ቻይና ክኸዱ ከም ዘይብሎም ምንታ ቴክኖሎጂ ናይ ቻይና ንኸይምዕብል ስለዚ ምዕቡል ቺፕስ ኣይትሃብዋ ብምባል ንነዊሕ እዋን እገዳ ክትገብር ፀኒሓ። ቻይና ግን ካብቲ እገዳ ክትወፅእ ክትብል ኣፀቢቓ ስለ ዝማዕበለት ባዕላ ካምፓኒታት ናይቲ ሃገር እንታይ ትብሎም ኣላ ናይ ኣሜሪካ ቺፕ ከይትጥቀሙ
ምክንያቱ መቆጻጸር ከሆን ስለ ዝኽእል ናትና ስለ ዘለና ናይተን ካምፓኒታት ደቂ ሃገር ንዑ ተጠቀሙ ዝኾነ ናይ ስቴት ናይ መንግስቲ ዝኾነ ትካላት ዴታ ሰንተርስ ማለት እዩ ዝኾነ ናይ ኣሜሪካ ቺፕ ከይጥቀም እዚ ድማ ንኣሜሪካ ናይ ብሓቂ በቲ ቋንቋ ናይ ፅርግያ ማእከላይ ፅፍርካ ምውፃእ ማለት እዩ ስለምንታይ ኣሜሪካ እዚ ቺፕ ኣለና ነዚ በዚ ጌርና ክንሕዘኩም ኢና ኢላ ትፍክር ዝነበረት ቺፕ ናትኩም ኣይንደልዮን ኢና ንሕና ናትና ጌርና ስለ ዝኾንና ንሕና ክንገዝኦ ይንደልን ኢና ብምባል ክሳዕ ክንደይ ጌም ኦቨር ትብላላ ምናልባት ኣብዚ ሓደ ነቲ ኩነታት ብዝበለፀ ገሊፅዎ ነይሩ ሓደ ሰብ ናይ ኣሜሪካ ናይ ቺፕ ናይታ ኤንቪዲያ ትበሃል መስራቲ ኣብ ዛዕባ እዚ ጉዳይ ዝተዛረበ and other Chinese tech firms. At the moment, we are 100% out of China. And so China is 0% of, we went from 95% market share to 0%. And so I can't imagine any policymaker thinking that that's a good idea. That whatever policy we implemented caused America to lose one of the largest markets in the world to 0%. But anyhow, in all of our forecasts, if there are any shareholders out there, ሪዎ ዘለዎም ዝና ኤንቪዲያ ሲኢኦ እዩ 95% ነቲ ዕዳጋ ናይ ቺፕስ ንቋፀሮ ዝነበርና ናይ ኣሜሪካ ካምፓኒታትን ኤንቪዲያን 0% ናይቲ ዕዳጋ ከም ንኸውን ዝገበረና ፖሊሲ ናይ ኣሜሪካ ኢሉ ነዚ ፖሊሲ እዚ ዝሃንደሰ ኣሜሪካ ፖለቲከኛ በዚ ዝኮርዕ ተኮይኑ ርእሱ ጥዑይ ኣይኮነን ዝብል ዘሎ ስለምንታይ ከም ብላ ኣሎ ንሕና 95% ክንቋፀሮ ከለና ኣሜሪካ ቻይና ካምፓኒ ነበራ ነዚ ጉዳይ እዚ ዝሰርሕ ስለምንታይ ከኣሜሪካ ክንገዝኦ ኢና ኢሎም ተቀሲኖም ደቂሶም ነይሮም በዓልና ብዝፈጠርናዮ ፀገም ሎሚ ንሕና 0% ኣብቲ ዕዳጋ ከም ንዋሳእ ኮይኑ ንሳቶም ድማ ናይ ውሽጢ ዓዲ ካምፓኒታት ድማ ኩሉ ትሽግር ባዕሎም ኮንትሮል ገይሮሞ እዚ ኸ እንታይ ዘርእየካ ሰልፍ ሰፊሽንሲ ቻይና ዝበሃል ሃገር ነቲ ዘጋጥሞ ፀገም ከምንታይ ዝርዮ ፀጋ እዩ ዝርዮ ብድሆ ገለ ነገር ሕፅረት ክገብረሉ ከለካ ትኾርሚ ዝበክ ዘይኮነሲ ሕጂ ሓዳሽ ቻለንጅ ላቶም ካምፓኒታት ነፍሲ ወከፍ እገዳ ክወርድ ከሎ እንታይ ይብሉ ሕጂ ክጎይለን ነዛ ሽግር እዚ ኣነ መፍትሒ ክረክበላ ኣለኒ ምክንያቱ ናይ ኣሜሪካ ካምፓኒ ስለዘየለ ትጠለብ ድሌት ስለ ዘሎ ነቲ ድሌት ክጥቀመሉ ቡጌራ ድማ ካምፓኒ ናተይ ቁፅሪ ሓደ ክትከውን እያ ኢሎም ነቲ ነዚ ዝመፀ ፀገም ከም ቻለንጅ እናርኣዩ ኣብ መፍትሒ ናቱ ክጓየዩን እቲ መፍትሒ ድማ ንኣሜሪካ መመሊኡ ኣብ ሽግሪ ይእትዋ ኣሎ ነቲ ናይ ቴክኖሎጂ ፀብለልትነት ዝነበሮም ካብ ግዜ ናብ ግዜ ባዕሎም ክኸስርዎ ንርኢ ኣለና what an amazing time ቻይና ዝበሃል ኣብ ዓለምና ሱፐርማሲ ናቱ ፀብለልትነት ናቱን ዕብለላ ናቱን ላዕሊ ገፁ ይኸይድ ኣሎ ክንብል ከለና ካብ ዜሮ ዝተበገሰ ስቴትመንት ወይ ከዓ ሓበሬታ ከም ዘይኮነ ስለዚ ካብ ቻይና ክንምሃር ኣለና ቻይና ንብድሆታት ከመይ ጌራ ናብ ፀጋ ተቐይሮ ክንዛረብ ከለና ድማ ህያው ኣብነት ኢና ንርኢ ዘለና it's a very amazing እግረ መንገደይ ኩሉ ግዜ ኢንተርቴይንመንት ዓይነት ካ ክውስኸልኩም ዝያስሙ China's version of a Ferrari Purosangue, the SUV, and it starts at $35,000, which is absurd. I like the lights, I like the crisscross, but the entire design and the look is very familiar to the Purosangue. This reeks of እዚ መኪና ትሪእዎ ዘለኹም ኖርማሊ ናይ ፈራሪ ዝበሃል ፈራሪ ትፈልጥዎ ኢኹም ሓደ ካብቶም ቶፕ ብራንድስ ኤክስፐንሲቭ ላክዠሪ ብራንድስ እዩ ተራ ሰብ ዝዝውረ እውን ኣይኮነን ነቲ ናይ ፈራሪ ተወዳዳሪ መኪና ብ35,000 ተራ መኪና ኒሳን ላንድ ክሩዘር ወይ ከዓ ኤስዩቪ ከምኡታት ይዋግኡ ሓድሽ እዚ ግን ብቴክኖሎጂ ክሳብ መወዳእታ በቲ ዲዛይን ላክዠሪ ናቱ ገለመለ ግን ምስ ፈራሪ ዝወዳደር ብ35,000 ክትገዝኦ ከም ትኽእል ገይሮም ኣለዉ main things are changing pretty fast ናይ ቻይና ቴክኖሎጂ ንዓለምና ነዚ ምዕራባዊ ዓለም ብስምባደ ዝኣክል ድኻም ልቢ ከም ዘጥርዩ ዝገብሮም ዘሎ ስለዚ ናይ ብሓቂ ቴክኖሎጂ ካብ ዘላ ናይ ቻይና መግለፂ የብሉን ናይ ብሓቂ ዘገርምን ዘስደምምን ደረጃ ምዕባለ እዮም ዘርእዩ ዘለዉ ኣይሆፕ ሓደ መዓልቲ ናይ ቻይና ቴክኖሎጂ ክንዝውር ናይ ቻይና ቴክኖሎጂ ነስመራን ኤርትራን ክመልኣ ድማ ትምኒት ናተዩ ኩሉ ግዜ ወላ እኳ ንቅድሚት ሓሊፍና ንሓልም እንተለና ምሕላም ግን ሕማቕ ኣይኮነን ናይ መወዳእታ ኣብዚ ናይ ኢንተርናሽናል ኒውስ በዚያ ጌርና ንግልና እውን ክንጥቀም ስለ ዘለና Gemini in 2015 in October, so almost 10 years ago today, and I think the price of Bitcoin was $380. And so we've come a long way, but we also think it's still very much the bottom of the first inning because we see Bitcoin trading at $1 million a Bitcoin if it disrupts gold, and we think Bitcoin is gold 2.0. And I think we said the same exact thing to you about 10 years ago today. Every day I'm giving you one big shot billionaire or Gemini's bahal company ዝመስረቱ ክልተ ኣሕዋት ዓበይቲ ቢልዮነራት እዮም ስለዚ ኣብ ዝቐረባ ግዜ ንቢትኮይን ናብ 1 ሚልዮን ንሪኦ ኣለና ብምባል እዩ ፎርካስት ዝገብር ዘሎ እዚ ሰብ እዚ ነታ ጀመናይ ክምስርትዋ ከለዎ 2016 ገለ ቢትኮይን 8,000 ነይሩ 8,000 ዝጀመርናዮ ሎሚ 102,000 103,000 104,000 ዓወታት ኮለል ብላ ኣሎ
ካብዚ ሕጂ ድማ ይብላሎ ፓብሊክ ኮይና ላታ ካምፓኒ ዝመፅእ ዘሎ 5 ዓመት ብውሕዱ ናብ $1,000,000 ክኸይድ እሞ 10 ዕፅፊ ናይ መክሰብ ክርከበሉ ዝኽእል ምዃኑ ይነግረኩም ኣሎ ነቲ ዕድል ተጠቒምኩም ኣሚን ካብዚኣቶም ንላዕሊ በሊሕ እየ እንድሕር ኢልኩም ሓደ ሰብ ካብዚኦም ሰባት እዚኣቶም ንላዕሊ ይፈልጥ እየ ኣነ በሊሕ እንድሕር ኢልኩም እመንዎ ንዑ ካብዚኣቶም ዝበልዕ ብዛዕባ ቢትኮይን ኔጋቲቭ ዛረብ ሰብ የለን so you better listen and do the right thing ግን ተጠንቂቕኩም ዘድሊ ምስትውዓል ጌርኩም ኣብ ዘይተደልየ ስርቃት ኢኹም ብወሳብ ጌርኩም ትርብሹኒ ዘለኹም ክሕግዘኩም ኣይክእልኒ ተጠንቂቕኩም ስጉም ትውሰዱ ክብለኩም ይደሊ ንመለስ ናብ ዞባና ቦታ ግብጽ የምትቆጣጠሩና ግብጽ ማስተዳደር ከጀመረች ማለት ነው አሁን ሌላ አርጩም ያገኘች ማለት ነው እሷ ለፈለገች ትጨምርብላለች ለፈለገች ታደርጋለች ማለት ነው ይሄ ራሱ ሌላ እኛ መቋቋማችን አደጋ ውስጥ ከተናል ማለት ነው ያው አደገኛ ነገር ነው ግብጽ እዛ አካባቢ መጣሉ ሌላኛው ነገር ደግሞ ላሳለ ይሄ ከነባ አስግብስ ሱዳን አለች ደግሞ ሱዳን አለች የሚገርም ነገር ሶማሊያ አለች ኤርትራ አለች ሶማሊያ አለች እና ሱዳን ድረስ ክስቲ ኢትዮጵያን የመቃወም ስትራቴጂ አንዱ ትልቅ እሱ ነው የተሰራ ያለው ነገር ማለት ነው ኤግዛክትሊ እንዳይም ዝብል ዘሎ ግብጽ ኣብዛ ጎረሮና ኣብ ኩሉ ኣከቢባትና ዘላ ግርም ጽጋብናትኩም ጽጋብካ መኻል ዘይምስኣን ጽጋብካ ዘይምኽኣል ከምኡ ዝፈጥረልካ ምክንያቱ ምስ ማንም ክትናዳሕ ክትሸናዳሕ ተጀሚርካ እቶም ክሸንድሖም ወይ ካ ከተጥፎም ኢልካ ትብገዝ ዘለኻ እናስሓቁ እናተላገጹ ንሳቶም ድማ ዘዋፅኦ መንገዲ ክገብሩ እዮም ንኣብነት ሓደ ብልሒ ዘለዎ ለባ መራሒ ኣብ ሓደ ግዜ ምስ 360 ዲግሪ ዘለዎ ጎረባብትናቱ ውጋእ ይውጅን እዩ ንስኻትኩም ግን ኣብቲ ገባሕሪ ኣይለቢምና ኢልኩም በሓንቲ ግዜ ንብሙሎም ቶም ኣብ ከባቢኹም ዘለዎ 5 ሃገራት ዝነቅፍ ዘረባ ተዛሪብኩም guess what no change ኩላቶም ድማ አንጻርኩም ጽቡቕ ዝኾነ ስምብራት ዝህበኩም ጽጉምቲ ከምኡ ዝበሃል የለን ንሓዋሩ ኣብቲ ገባሕሪ ከም ዘይትረኽቡ ክገብርኹም እዮም ኣብ ልዕሊኡ ድማ ሃገርኩም ንውትወድቕ በዓልኩም ተቀላጥፍለኹም መበል 118 መዓልቲ ሰራዊት ምክልኻል እቲ ሃገር ኣብ ዝተጸምበለሉ ኣጋጣሚ ነዚ ዛዕባ ልዒሉ ክዛረብ ተሰሚዑ ነይሩ ኢትዮጵያ ኣብ ደገ ባሕሪ ክትውንን እያ ዝበለ እቲ ኣዛዚ ሰራዊት 2 ሚልዮን ህዝቢ ዘለዋ ማለት ኤርትራ ነታ ብዝሒ ህዝባ ናብ 200 ሚልዮን ገጹ ዝኸይድ ዘሎ ሃገር ባሕሪ ክትከልኣ ሞጎታዊ ኣይኮነን ኢሉ ኢትዮጵያ 3 ነገሮች ያስፈልጋታል አንደኛ ሰላም ኢትዮጵያ ሰለስተ ነገራት የድልያ ሰላም ልምዓት ኣብ ደገ ባሕሪ 30 ዓመት ደቂስና ሕጂ ነቂሕና ኣለና እቶና ግን ክቕፅል እዩ ሰላም ልምዓትን ኣፍ ደገ ባሕርን ከነዕውት ኢና ባህር በርም እናሳካለን ፊልድ ማርሻል ብርሃኑ ጁላ ኢትዮጵያ ብዘይ ባሕርን ዘትረፍዋ ዝበሎም ብሽም ዘይጠቐሶም ሓይልታት ወፃእ ብምጥቃስ እውን ነተብቲ እዋን ዝነበረ መንግስቲ ኢትዮጵያን ዝነበሩ ሰበስልጣንን ኤርትራ ምስ ወደባታ ክትነፀል ምፍቃዶም ኣደናጊሮም እዮም ክብል ከሲሱ ባህር በር ላይ እንድንወጣ ያደረጉን ጠላቶች ለ60 ዓመት ለ70 ኣፍ ደገ ባሕሪ ክንስእን ዝገበሩና ጸላእቲ ን60-70 ዓመት ዝሰርሑ ጸላእቲ እዮም ሕጂ እውን ሰብሖም ይቕፅሉ ኣለዉ ንሕና ተጋጊና ተሓባቢርና ክንከውን ንኽእል ኢና ኢትዮጵያ ኣፍ ደገ ባሕሪ ክስእን ዝገበረ ቀንዲ ኣካል ግን እቲ ታሪኻዊ ጸላኢና እዩ ሕጂ እውን ቀፂሎም ኣለዉ እዚ ዘረባ እዚ ኣበይ ወፂኡ ኣሎ መሲልኩም ቢቢሲ ውፅእዎ ዘሎ ኣብ ቢቢሲ እዚ ዘረባ እዚ ካብ ዝበሃል ሜይቢ ወርሒ ገይሩ ኣሎ ክሳብ ሕጂ ስለምንታይ ክሕብርዎ ዘይከኣሉ ይገርመኒ እዩ ዘሎ ንምንታይ ከም ዝብል ዘለኹ ጽቡቕ እዩ ሕጂ ክወፅእ ምኻሉ ግን ዘየላ ሓበሬታ ዘይተባህለ ሓበሬታ ኤርትራ ከምዚ ሓሲባ ትኸውን ሚኒስትር ጉዳያት ወፃኢ ናይ ኤርትራ ኣብ ጀኔቫ ንኢትዮጵያ ስለ ዘይከሰሰ ሕማቕ ኣጋጣሚታት ኣጋጢሞ ናበልካ ኣጀንዳታት ምግባር በቲ ሓደ ክኸውን ከሎ ዝተባህለ ንልኡላውነት ናይ ሃገር ዝኽሕድን ወራር ንኸካይድ ዝዛረቦ ዘረባ ግን ድሕሪ ወርሒ ከተውፅኦ ከለኻ ቢቢሲ ዝበሃል ኢንስቲትዩሽን ባያስ ናቱ ኣድልዎ ናቱ زي شعراء وحبريتا زي مهاب بقعتناتو دونالد ترامب لنكنه زعبه كساب لليو كجبر اتم عبيت مرحتناتو دما وصيام الله سلازي از زربازي اب غزيو ببعال بيبيز الجزيره كوتس زغباينير اوصيام ما كونو خليا بت not as precise as كم حجي بنصور بتግርኛ دوصو زلو بانجلش ترجمم قال بقالو ابنا انجلش فيديو غيرو ما ندحلكم لنا ايغبروا سلامتاي نابي كفر كبوس لزدليو ኤርትራ ዝገበረቶን ዘይገበረቶን ገሚታቶ ኢሎም ከውፁ ከለው ኣብ ናይ ኢትዮጵያ ክኾን ከሎ ግን ርኡይ ዝኾነ ባያስ ኣብ ጉዳይ ናይ ኣምሓራ ክኾን ከሎ ብእንግሊሽ ከምቲ ዝድላ ይሰርሑን እዮም ንዓቢ ሽፋን እዮም ዝብዎ ዘለዉ ኤቭሪ ታይም እቲ ስታብሊሽመንት ኣብ ሚድያ ከምፅእ ከሎ ምስ ኤርትራ ኩናት ይመፅእ ኣሎ እዮም ዝብሉ እቲ ኩናት ግን ኣብ ኢትዮጵያ ንህዝቢ ኢትዮጵያ ንህዝቢ ኣምሓራ ንህዝቢ ትግራይ ንህዝቢ ካሊእ ይጭፍጭፍ ኣሎ ብዛዕባ ይዛረቡን እዮም ናይ ትግራይ ክብሉ እትኮይኖም ድማ ኤርትራ ኣትያቶ ከላ ዘጋጠመ ንኤርትራ ግድን ኣብ ምስይጣን ክትፀኣት ኣለካ እንታይ ዝብል ዘረባ ለመሲልካ ኤርትራ
نمن على قل لوز بحال زربا الله بتقرنيا صبوز خونه زرباي إرترا كل جزء أباجو قال له ما هنياتو أنت أرى زيت عدنا زت على لمه طلعي بستفر على أجندات بحدد سرح طلعي لن كده ولا توم بريطانياويان بحالو بمسرتون أنا قبل الإرتراسي قال حضور حمام داخلي اللوم زبل امنات علني أبزني راح أنت فيديو أنت رخيبة كوسخلكم because it just shocks me every time أنت أرى إرترا زمت أجندة ناتهم كرهباي كلني تا فيديو حدا لن كده ناي هو حد زنبرة مجابريا بكاني إرترا كتعرف على كاستبه عليه يمثل نزل صندوق الداخلي لمثل البروفيسور أليكس دوال زبلويو مش شعبية مش منكسر إرترا كتأمز في التنزل لنا هي تقرأي حيلي لك كم زي مانتيلة مس كوبرا مس ويون بقى مس زبي كم تأمز لا غيركم كسروه كنا من تاين إرترا نمسيت أنسي I don't know أنت عين تسبيز اللي هو قبل إرترا أنا كرد عني كن يجند عن كم نبر وصدق again بيبي حجنا زي مقبارهم compliment كبابهم كله ما نتصبغ صراحة سريهم expose قبل هو سلزلو document evidence ونسلزو خنة أتزعبي يجن why wait until today كالي زي اللي دراماتات كي تحسب قلو كتزربو قد زي بالكا حدا عبي فيلد مارشال ويكا تشيف اوف ستاف ناي سراويت أكل نلولاونت ناي هاجر لولاويت هاجر نعاك حيسو ننازلت ناتا زي تحز زربا مخا مثلا زنك قالن عمزو خسر ريخنا مالسينا قبل كله ورارك كايد مخالن زقلت بعوز بلا مايكروفون كتزارب اللي زقباكا بزعبا فتحي حقي بزعبا انترناشونال لو كنتا زقد سكاتوين زي قد سكاتوين غام جيجس حجون زارب عي من بركان كن اجي نغرات ابوتو غبر ملس محابومي ትዕዛዝ የሰጠው መደራደር የሚባል ነገር አትችሉም ነው ያላችሁ ነምሬ ወዳጆም የተስማሙት በዛ ነው بزعبا قداي ناي بحر الجولا صبغتي ملتي ناي اول كنجمر حليف لكم على غنايزكم لو سي بزعبا شعبي حمام رؤوس ስለዘሎ ያ ወላጆቻችን አይደለም فيلد مارشال برهانو جولا مروخ مباروخه تفلطو زيت فلطو تهونكم انه سند حاده نقتل بقداي ناي بحرخه هاجرات ناصنتاهم زي تركب تغيرو دحرنا يلعلي 3 عامات بوليتيكاون وتحدراون قالسن حزباو ريفرندومن كا ناصنت عتيرا اب عالم اب غبو بوتا خوفيلا ህፃን በሻሻ ዘረስዑ ነገር ግን ከዘኻኽሩ ኣብቲ ኣብ 16 መስከረም 2018 ኣብ ጅዳ ዝተኸተመ ስምምዕ ሰላም ኤርትራን ኢትዮጵያን ባዕልኻ ዝፈረም ካሎ አንቀጽ 4 ብንጹር ክልቴን ሃገራት ንውሳነ ኮሚሽን ዶብ ኤርትራን ኢትዮጵያን የተግብረኦ ይዝብል ውሳነ ኮሚሽን ዶብ ኤርትራን ኢትዮጵያን ንዶባትን ሉዓላውነትን ኤርትራ ብንጹር ዘቀመጠን መግዛእታዊ ውዕላት 1902 መሰረት ዝገበረው ساني قرم صبغت زغونت مالتيا أنت زرباقنا الله بزيا أستوعبكم لا تتخونوا نايب حق ده يستوعبكم لا أخذ الروميكم مغنياتو this is very interesting نعي ده قرمني حنت زربا حنت قالي بك حنت سنتنسيا نساكر يبكمي عسب نا إرترا مغانا نختفلت أوشت إثيوبيان زلو رقاقت تزيكونكا نعلم زفلط حقتاتن وعلاتن نسخة بعلخان زفرم كالو سنداتن يخا كتفتش زقباء بولولي بتناي متلالن نقوقي كم قبولنا مسلكانا يمدنقارن حمامو زتزاربو خلق قدايون هالو نابي إرترا بزملال سولو زنبرا اوان بزعب عسبي الزرارب كم زنبرا زغلطو مدناقر قالاتي ከግጭቱ በኋላ በኢትዮጵያና ኤርትራ መካከል ሰላም ሲፈጠር መጀመሪያ ወደ አስመራ ተጉዤ ድሕሪ ግጭት ይብል አሞንጋ ኤርትራን ኢትዮጵያን ሰላም ምስተፈጥረ አነና በስመራ ተጓዒዘ ድሕሪዩ ፕሬዝዳንት ኤርትራ ናብ ኢትዮጵያ ብዝመጻሉ ናይ መጀመሪያ መድረኽ ዝገበርናዮም ሚሊኒየም አዳራሽ ብዙሕ ሰባብ ዘሎ ብላይቭ ቲቪ ኩላትኩም ነርኩም ይኹም ወይ ሰሚዕኩም ኣለኹም ናይ መጀመሪያ አኺባና ዓሰብ ይዝብል ናብ ኤርትራ ብዝመላለሰሉ ዝነበርኩ እዋን ናብ ዓሰብ ክኸይድ ደሊኤ ኢለ ዓሰብ ከይደ ነይረ ኣብ ገማግም ባሕሪ ናይ ዓሰብ ኮይና ዝተዘራረብናሉ ብዛዕባ ፖርቲ أم مصحف مدمر بزعبا جيوبوليتيكس أسفيرة بزعبا عسب أغميته نقولهم سبب سلطان إيرترا بهياب إتا مصحف لي يخلومي مستير هيكونن يفلطوا ويوم يبن كلا الحطو نابي إيرترا بزمت أكالو بزعبا عسب نبريزيدنتي سياس أفوركي انتا الكا خحاتيت كايو زبل يلن أبزي هذا لا تقول داي سمعوها أنا خحاتو
ماتشم كم زحج نزوم بامبولا بايتو هاجركا كم دلايكا تعندرولو زلها نحب عصمو دفيركا عسب ناي عسب ناي إثيوبيا سلازغونت هبنا خمسة تبلو أنا فلتي إذا فيديونا هاي لقبر سلاسي خقاب زكا in the red vest. They don't like each other, these two, and you'll see this in the red vest. إذي كيح مسمر سلز إذي كيح مسمر سلز على فيو كم زتسفيو نحب عصمو دفيركا عسبنا إثيوبيا سلازغونت هبنا أنت تبلو بصفيت كاب عسبنا بيمن قبص حكا خمس غل أي تسحتون سلازي حتو خازنا برويز تزارارب كالو بغمي مقدي بحبار نتقاملو زبلي نيرو نايزد ما شبت لنا ود بشاشا اب كامتشا حب عصمو كل غزي كاميرا لو ابيچو زيانيرا it's very very interesting I mean انا كبنا تيريتو زي حبريتا زي كتوصونا يقباني بحلايه ግን ናሽቡር ኢኻ ክኸውን ዝኽእል ከም ዝረኣኹ ስለዚ ጭብጥ ለና ይብላ ኣሎ ኣወል ስዒድ ነቲ ኣመላልሳ ናይ ኣወል ስዒድ ግን ናይ ብሓቂ ዕምቆት ብዘለዎ ታሪካዊ ፖለቲካዊ ሕጋዊ ንኩሉ ነጥብታት ኣብ ግምት ብዘእተወ ሓደ ብሓደ እዮም መሊሶምሉ ዘለዉ ኣብ ጥራይ ዘይኮነስ እንኮላይ ነቲ ጀነራላቱ ዝገብርዎ ዘለውን ዝግዕርዎ ዘለዉ ኩነታትን ብብቅዓት ወይ እውን ንፁር ዝኾነ زيداغم زرباينا نسمع زلنا نملس نابتي كونتات نايت زوبانا زغاطم زلو خنذكر بفلاي ابناي محراز غبر زلو كونتات دما አሁን ላይ መሬት ላይ ያንን የትክል ስልት ወደፊት ለማስኬድ የሚረዱ ተጨባጭ እንቅስቃሴዎች አሉ ወይ ባንተ በኩል የምታየውን እምርታ እንድትነግረን ነው አብሮ አገዛዙን ከስልጣን ስለማውረጃ ስልቶችም ለማውራት ስለተገናኘን እነዛ ነገሮች በተጨባጭ እምርታ እያሳዩ መሆን አለመሆናቸውን ካሳዩም ካላሳዩም ለምን እንደሆነ እንድታነሳ ፈልጌ ነው በይሄን አጋጣሚ ተጠቅመን እሺ እንዳልከው ያው ኢትዮጵያ ውስጥ አሁን ባለው ነባራዊ ሁኔታ የተለያዩ የትግል ስልቶች ናቸው ያሉት ማይጠበቅ አይደለም የሚጠበቅ ነው ምክንያቱም ቅድም ደጋግመን ሁላችንም እንዳልነው ጦርነትን ያገዛዝ ስልቱ አድርጎ የሚጠቀም መንግስት ባለበት ሀገር ምንም ጥርጥር የለውም የተለያየ አማራጭን በድህን አድርጎ የሚያስብ የፖለቲካ ኃይል ይኖራል ጦረኛ መንግስት ነው ያለው ሁሉንም ኃይል እትንሪዮ ዘለና እቲ እሊት ናይ ኢትዮጵያ ኣብ ብዙሕ ነገር ዘይሰማማዕ ዝነበረ ኣብ ሓደ ነገር ክመጽ ጀሚሩሎ እቲ ዕላማ ድማ ብተደጋጋሚ ነጊርኩም እየ ኣብይ ኣሕመድ ዝኽተሎ ዘሎ ፖለቲካ ከይተረድኦ ነቶም ኣብ ከባቢኡ ዘሎ ጎረባብቲ ሃገራት ጥራይ ኮነ ሓድነት ዝፈጥር ዘሎ ኤርትራ ምስ ብዙሓት ሃገራት ዲፕሎማሲ ናታ ንክትዕሪ ዝገበረ ኣብይ ኣሕመድ እዩ ምስጋና ይግብኦ እዩ ምክንያቱ ዝገብሮ ዘሎ ዕንደራ ናይ ብሓቂ ንብዙሓት ሃገራት ዝትንክፍ ኣካይዳ ስለ ዘሎ ብዙሓት ሃገራት ዝምድና ንክትገብር ይደፋ ኣሎ ንኤርትራ ኤርትራ ማእከል ስሕበት ናይ ፖለቲካ ክትከውን እውን ይገብር ኣሎ ኣብ ውሽጢ ናቱ ኩነታት ክትመፅእ ከለካ ድማ ናይ ኣቢ ብውግእ ጥራይ ኩናት ክፈትሕ ዝደሊ ፀገማት ክፈትሕ ዝደሊ ስልጣኑ ከናውሕ ዝደሊ ፖለቲካ ናቱ ብኩናትን ብሓይልን ጥራይ ከካይድ ዝደሊ ሓይሊ ድማ ከምቲ ዝድለ ዘይብሉ ነቶም ኩሎም ቀደም ክረዳድኡ ዘይክእሉ ኣብ ፖለቲካ እውን ሓደ ኮፍ ክብሉ ዘይክእሉ ዝነበሩ ሓይልታት እውን ኣብ ሓደ መስመር የምፅኦም ኣሎ ስለምንታይ ንኩላቶም ተመሳሳሊ ብድሆ ይገጥሞም ስለ ዘሎ ኣብዚ ብኩሉ መንገዲ ክንሪኦ ናይ ልደቱ ኣያለው ብተደጋጋሚ ፓብሊክ ናይ ልደቱ ኣነ ብወታደራዊ ኩነታት ዘይኮነ ህዝቢ ተላዒሉ ከኣልዮ ዘለዎ ዝብል እምነት ስለ ዘሎ እቲ ናይ ህዝቢ ምልዓዓል ድማ ምስቲ ሕጂ ዝካየድ ዘሎ ኩነታት ናይ ኣቢ ዝጋጠም ስለ ዝኾነ እዩ እቶም ህዝባዊ ምልዓዓል ተደመሮ ወታደራዊ ፀቕጢ ዝኣምኑ ከም ባዕሉ ቃል ድማ ተወሳኺ ኣብ ልዕሊኡ ዝብልዎ ዘለዉ ሰሚዕና በአጠቃላይ ችግሩን የጋራ አድርጎ ያለማየት ችግር ነበር ይሄ ኦልሞስት አሁን በጣም በከፍተኛ ደረጃ እየተለወጠ ያለ ችግር ነው አስተሳሰብ አብዛኛው ኢትዮጵያዊ አሁን ችግሩ የጋራ ነው በየተራ ሊሆን ይችላል የሚመጣብን ያንዳችን ሰፋ ያንዳችን ጠበብ ሊል ይችላል ግን አሁን በስልጣን ላይ ያለው አገዛዝ የሁላችንም የህልውና ስጋት ነው ኤግዛክትሊ ሕጂ ዘሎ ኣብይ ኣሕመድ ዝመርሖ ዘሎ ስርዓት እቲ ቀደም ሓደ ይረብሕ ኣለኹ ሓደ ይፅበቕ ኣለኹ ሓደ ሕማቕ ኣለኹ ብል ነይሩ ሕጂ ግን ብሓፈሻ ዝበፅሕ ኢትዮጵያዊ ሓደ ዓይነት ፀገም እዩ ዘለዎ ካብ ኣቢ ዝብገስን ካብ ብልፅግና ዝብገስን ለንቀነ እቲ ሕጊ ኣልቦነት ኣብቲ ሃገር ዘሎ ዘጉሊ ሓደ ነገር ተራእዩ ነይሩ ምናልባት ኣብ ገለ ሶሻል ሚድያ ቫይራል ኮይና ነራ ሪኢኹማ ክትኮኑ ትኽእሉ ኢኹም እቲ ገለገለ ሃብታማት ደቂ ግዜ ሰብእዋ ሰብ ግዜ ትብልዎ ማለት እዩ ረእይዎ እዚ ናይ ኦሮሞ መርዓይ ነይሩ መስለኒ ወላ እቲ ናይ ኣቢ ደገፍቲዮም ብቁጥዐ ክገልፁ ፈቲኖም መርዓይ ይመስለኒ በዓልቲ ሰብ ግዜ ምዃኖምን ሃብታማት ምዃኖምን ከፍልጡ ኢሎም ብረት ኣውፅኦም ከተማታት ተቆፃፂሮም ፅርግያ ተቆፃፂሮም
بشقوط أوصي دقة تكس كله زرع لذي تعملتيو تدقق مين يزرع أفتى أديس أبا دي أبكال بوتاتات مرأة خبر كله سرقيا معصاو أبترقيا سبت طويل خلو مسع نسبعة إخا كم زي شقوط أوصي إخا حيلي عقم خمسة لك سلطان كمزة لك مرأي تدقق مزرع زلو بحريو إزخا سب جزية زقبرو زلون بعد جزية يبلوه تدقاقامي نبحكي بقطع عبز حسابات كقلت وستراييو زر ما ماسي زقاتم سلطانن حبتن أبو حدا سباتو تريفهم حجر ناتهم نيقول لهم كوينا خصهم معهم كلا زفتر منفسن سمعتني عن رجالنا يوم زبل زلوا أبزون سمعوا ተደጋጋሚ ተከታታይ ውይይቶች ማድረግ አስፈላጊ ነው የዓለም አቀፍ ድርጅቶች ተቋማት ታማኝ ይሆኑ ክሬዲብል ይሆኑ ዓለም አቀፍ ሪፖርቶች በዚህ ዓመት በ2025 ያወጧቸውን ሪፖርቶች ስታይ ኢትዮጵያ ከዓለም የመጨረሻ ደረጃ ከአፍሪካ በመጨረሻው ወለል ላይ እንደምትገኝ ነው በኢኮኖሚክ ልማትና በገቨርናንስ ዓለም አቀፍ ሪፖርቶች ለምሳሌ የሰላምና መረጋጋት የግሎባል ፒስ ሪፖርት ኢትዮጵያን የመጨረሻ ደረጃ ካሉ ሀገሮች ውስጥ ያመጣል ሁለተኛ በፕሬስ ነፃነት የሚታወቅ ነው ከ200 በላይ የፕሬስ ጋዜጠኞች ናቸው አገር ለቀው እንዲወጡ እንዲሰደዱ ያስገደደው ያገዛዝ በወያኔ ጊዜ እንኳን ባልነበረ ሁኔታ كم دريز لنا أب مبزحتنا عالم لخاوي تصبصبات دوت زلو إثيوبيا زفتو مالتيو إثيوبيا شفان كبواز خلون زبواز نبرو تكالات إثيوبيا كاب جزء رانك ناتا بوتا ناتا أبتز تحت درجاي ناي سلام الرقاتن ناي قطبان ناي من عبرو ناي هزبن بتعنا بلو بإلكتريسيتي بلو بكل بلكعي بناتسنات ناي برس بلو أب كله لتحريك قصاتهم كل قول دل هاجريا أبي أحمد كن أب أفريقيا حيالكم زخونت قاس بوليتيكا زلوا قطبا ميراكل زخون عبيد زقبر زلو نابل زارب الله هاجريا نبحك زقرب كون النتيجة قاتم زلوا بإثيوبيا نابلو أتهم موراتنا إثيوبيا تصالي نتي كوننت نتي أبي كحب علوز دل زلو دي بانك ناقبرو إكسبوس كقبرو ويم وتهدراو كنت هدما أبزرق أبو عدل نتيجة لو كنتات إكسبوس كقبرو ونرلنا زي نبحك أبي إثيوبيا زلو كنتات هايكم زي مسلنا خنفلتين لنا ተሳሽነት እየታየ እነዚህ ነገሮች በጣም አንዘጋጅ ሊፈጠር ገዛዙ ግን ከሁሉም የሚመረጠው እሳቸውንም ስናወርድ በዝግጅት መሆን አለበት የሚል እምነት አለ ስለዚህ አመወዳታ ዝኩነታት ሪና እቲ ምሁራትና ኢትዮጵያ ኣብ ሓደ እናመፁ እንተረኸይዶም እቲ ውድቀት ናይ ኣቢ ቡመን ጥብቅ ትእዛዝ የሰጠው መደራደር የሚባል ነገር አትችሉም ነው ያላቸው ነምሬ ወዳጆም የተስማሙት በዛ ነው እነ ፍሳ መንጁስም የተስማሙት በሱ ከኔ ውጪ እኔ ከምነግራችሁ ውጪ ዞር ብላችሁ እንደራደር ምናምን ምትሉ ከሆነ ሌላ ጣጣ ነው የሚመጣው ሄደ አዲስ አበባ ያለው መንግስት ገልብጥ ነው የተባለው كم ريو زلنا أزي تري والله متكونات نايز سبزي ترانزيشن ويكا مقيارات نبحكيو زقرم تأمري ويمكن بلنا خلينا إيرتراوشت معالتاتن سومناتن سرعات كغيار كم زخل بخلو قليل كوينو تسمعوا زنبره لومي كونتات تغيروا ايكونن سرعات كتغيرا بإيرترا ايكونن سي اب إثيوبيا شعبيا نزوم هو حات يكون كلهم حيلتات نتون فانو انت يازيز ومزلو اب أديس أبا خيتكم سرعات قيروا كيت الدرادروا ويم كيت الردادو يلوم زلو يبلالو كم انت زبل دا حقنا مزراب شعبيا كم زقبر كويت فلت اندي خان انت زقبر دس مبالنا مخنياتو صيل كان زيوم بعل ابي صيل كان صباي مالت حدقا مخان فلت الى كندي غزي خاخ صبيم تخل بحفشا تكونت هادن كابتن السوز بلو زلو زي كونه كاب غزي ناب غزي زقايريو ጭንቀት ደዛርቦም ዘለዩ شعبيا زخون يخون ملكت كم زقبر زريو زرخبو ጭብጥ يبلوم all we see كل زندريو زلنا أبزيرو ولا حنت استجابت أنا قراب زي اللي زقبر زلو زربان تهديدنا مدارشاتشو يمنقس قلبت أنا يلاتشو شعبيا ስርዓቱ በኃይል መገርሰስ አለበት ነው ያላቸው ሻቢያ ስርዓቱን ገርስሶ ሚሊቴሪውን አፍርሶ ኢትዮጵያን ከተቆጣጠረ ሰየው ካልተቆጣጠረ ደግሞ የምትፈርስ ኢትዮጵያ ነው በምትፈርስ ኢትዮጵያ ላይ ነው እየተነጋገረ ያለው እዚህ ውስጥ ደግሞ ሻቢያ የግብጽ ተልዕኮ አለ ሻቢያ ጥብቅ ትእዛዝ የሰጠው
መደራደር የሚባል ነገር አትችሉም ነው ያላቸው። ነምሬ ወዳጆ ብሓፈሻ ከም ትሪእዎ ዘለኹም ኩሉ ግዜ ኩነታት ፋሕ ክብለካ ከሎ ንሻዕብያ ንህወሓት ንሻዕብያ ክትእትለካ ኤርትራ ክትእትለካ ኪኑ ሓሊፍካ ድማ ግብፂ ክትከይድ ኣለካ ምናልባት ምስ ግዜ ድማ ንግብፂ ድማ ኣሜሪካ ትድግፋላ ወይ እውን ቻይና ትድግፋላ ገለ ክብሉ ኣለዎም ምክንያቱ እቲ ኩነታት ካብ ናቶም ፀገማት ዝበገስ ስለ ዝኾነ መህደሚ ክትረኽበሉ ክትክእል ኣለካ ሓደ ኣብዚ ኣብቲ ሓንቲ በውን ኢለኩም ነይረ መጀመርያ ፅምዶ ከመይ ይቕፅል ከም ዘሎ ሪኢኹም ኣለኹም ፅምዶ ይግስግስ ዘሎ مناي زخبركم من زخبركنن مناي بمجمرتا أبزداس حونت داس فقر سلام النقد ساتفو نتي أول 40 دي بالزرق حكيلاتات زم حلالف ومتن قاطاتات كي تعاقدكم نقول فنتيسكم زمتاكم حو حزب خل العفر انقع معك تمتنم بمغتال صمدو نسلا زرعد متا قربا بتزبتات ما زغهد مخانو بقبر ترقاقي صلو زي كهتا سوري نملس زي تريو ዘለኹም ተባሂሉ ስለ ዝኾነ እዚ ጉዳይ ናይ ዓፋር ኣብይ ኣሕመድ ናይ መወዳእታ ትኬት ናቱ ኣብ እንዲያ ደላ ነዚ ዓፋር ድማ ኤርትራ ፍላይ በዓል ኣወል ዝሰርሕዎ ዘለዉ እቲ ፅምዶ መጀመርያ ፅምዶ ክመፅእ ከሎ ክንሕስዶ ኮይና ኤርትራ ፅምዶ ከም ትደሊ ንዛረብ ስለ ዝነበርና ተሓጒስና ግን ዕምቆት ናይ ፅምዶ ኣነ ገሚተ ኣይነበርኩም this is becoming very very deep ውሽጢ ዝኣተወ ደረጃ ኢና ንርኢ ዘለና I think Abiy Ahmed duk asleyti ንክስእን ሓቂ because ንሱ ኩሉ ዝከኣሎ ይገብር ነቲ ኩነታት ተጠው ንኸብሎ ነቲ ኩነታት ግን ፈፂምካ ካብ ክቋፀሮ ዝኽእል ንላዕሊ ዝሓለፈ ኩነታት ኢና ንርኢ ዘለና እንተው ሓደሲ ኣብ ትግራይ ዘጋጠሞ ስዕረት ናይ ፅምዶ ህዝቢ ዝተራኸበ ኣብ ዓፋር ንኸይድገም ኩሉ ዝከኣሎ ክገብር ምዃኑ ዝነግር ነይሩ guess what ኣብ ዓፋር ብዙሕ ነገር ፕሮጀክታት ክገብር ይፈቲኑ ኣብ ዓፋር ድማ ትሪእዎ ኣለኹም ክንዲ ምንታይ እቲ ፅምዶ ዕምቆት እናወሰኸ ይኸይድ ኣሎ ስለዚ ናይ ብሓቂ እቲ ኩነታት ንሪኦ ዘለና ንትግራይ ካብ ከሰርኩ ኣብ ዓፋር ግን ፀብለልትነት ክህልወኒ ኣለዎ ዝብል ዝነበረ ናይ ዓፋር ድማ ከምዘይከኣል ዝገደደ ከም ዝኸውን ይገብርዎ ኣለዉ እዚ በዓል ኣወል ዝገብርዎ ዘለዉ ድማ ኣይ ቲንክ እቲ መርኣያ ናይቲ ዝኽየድ ዘሎ ኩነታት እዩ ፅምዶ ክሳዕ ክንደይ ኣገዳሲ ምዃኑ ስለተፈልጠ ነፍሲ ወከፍ ምስ ብልፅግና ምስ ኣብን ሓቢሩ ጠጠው ኢሉ ዘሎ ፃዕዳ ይኹን ፀሊም ይኹን ብጫ ይኹን ቀይሕ ኩሉ ንፅምዶ ከነፅል ክኽእል ኣለዎ those who go to try and make a pact with Isaias Afwerki. It's like rabbits going to have dinner with a cobra. እዚ ሕጂ ትሪእዎ ዘለኹም ኢኹም ኣብ ኣፉ ዝኸፈተላ ነቲ ኩናትን ወረ ኩናትን ልክዕ ኩናት ክመፅእ ከሎ ድማ ይድመፅእ ኩናት ናይ ትግራይ ክካየድ ከሎ እዚ ኣለክስ ተባሃል ዝብልዎ እዮም ብዝሰፍሐ መልክዕ ኣብቲ ኩናት እቲ ዝተፈላለየ ኣብ ምፍብራኽ ብዛዕባ ጀኖሳይድ ክዛረብ ከሎ ትሰምዕ ከለኻሲ ኣብኡ ሰራዊት ናይ ኤርትራ ብጥኢት ዝሰሓት ወይ ዝመስል በቃ ውሽጢ ኣትዩ ከምኡ የለ ነቲ ኤርትራ ንምስይጣን ዝኸዶ መንገዲ ናብ ኣቢ ክኸይድ ከሎ ንኣብነት ሓንቲ ካብ ዝብላ ኣቢ ሕጂ እውን ጀኖሳይድ ክቕፅል ኣሎ ዝብል ግን ንኣብ ኣቢ ንምክልኻል ግን ብዙሕ ስጉምቲ ክኸይድ ዝኽእል ስለዚ ፅምዶ ዝበሃል ንስኻ ፖለቲካ ከይፈለጥካ ኣብ ቀርኒ ኣፍሪካ ህወሓትን ሻዕብያን ንሓትሕዶም ይፈላለጡ ነይሮም ዝተበዳደሉ ንሓትሕዶም እውን ንሶም እዮም ሻዕብያን ህወሓትን ክንዶም ዝተሃላለኸ የለን ሎሚ ክልቲኦም ተመላሊሶም ብሓደ ክሰርሑ ከለዉ ማንም ዝገርመ የለን ምክንያቱ ታሪክ ናቶም ናይ ክልቲኦም ተመሳሳሊ እዩ ዝግረም ዘሎ መን እዩ ከምዚ ዓይነት ብሓደ መፂኦም ናብቲ ሓደ ፀላእዮም ክሰርሑ ከም ዝኽእሉ ዘይገመተ ዝነበረ ጥራይ and this is ነቲ ፈላጥየ ባህሊ ምሁርየ ባህሊ ኣብቲ ፀገም ናይቲ ህዝቢ ክነብር ዝደሊ ዝነበረ ንዑ ደሰንበደ ኩነታት ንርኢ ኣለና በዚ እውን ስምዑ ተባሂሉ ብየማነ ማንኪ ዝምራሕ ዘሎ ኣጀንዳ ንትግራይ ረድኤት መድሃኒት ከምኡውን ወደብ ተመባፅዑ ነይሩ እዚ ኩሉ ተጠሊሙ ካብ ተመኩሮኻ ኢሳያስ ንህዝቢ ትግራይ ፅቡቅ ሓሳብ ኣለዎ ድዩ እስኪ ብዛዕባ ኢሳያስ ብዝሓፍልጦ ስለ ዘለካ ናይ ኢሳያስ ነገር ኣነ ብፍላይ ቀረባ እየ ምስ ኢሳያስ እውን ብወገን ኢትዮጵያ ናይ ሓደ ኮሚቴ ኣባል ኮይነ ሰሪሐ ደጋጊመ ኣብቲ ኮሚቴ የማነ ማንኪ ነይሩ አልአሚን ነይሩ አምባሳደር ናይ ኢትዮጵያ ናይ ኤርትራ ኣብ ኢትዮጵያ እውን ሻው ነይሩ ብወገንና እውን ስብሓት ነይሩ ወልደ ማርያም ነይሩ ንነዊሕ ግዜ ዝዛረብ ኢና ሰለስተ ወርሕና ተራኸብና ኢና ንዛረብ ነርና ብዛዕባ ናይዚ ከባቢ ከመይ ጌርና
ሕብረት ንፍጠር ምትሕባር ንፍጠር ስርዓት ንፍጠር ዝብል ግን ተተሓሳስባ ኣብ ኢሳያስ ናቱ ኣተሓሳስባ ብግባእ ዝሓዘውን ኣነ ዝግምቶ ኣብ ኤርትራ የማነ መንኪ እዩ ናይ ኣብ የማነ መንኪ ናይ ኢሳያስ ሓንጎል ኢኻ ትረክብ እታ ወፃኢ የላ ሓደ ኢሳያስ ዝበላ እውን ትረክባ ኢኻ እና ንሰላም ኣይሰርሑን ፈፂሞም ምናልባሽ እዚ ትሪእዎ ዘለኹም ሓደ ካብቶም እዚኣ ካብ ብዙሕ ነቲ ኩነታት እቲ ዝከታተልዎ ዝነበሩ ኣብ ግዜ ኣብቲ መጀመርያ ግዜ ናፅነት ናይ ኤርትራ ማለት እዩ ናይ ትግራይ ኣመሓዳሪ ዝነበረ እዩ ሰብዚ ፕሬዚደንት ናይ ክልል ትግራይ ዝነበረ እዩ ሕጂ ተቃወምቲ እየ ዝብለኩም ዘለኹ ሕጂ ተቃወምቲ ዘለዉ ናይ ኤርትራ ፖለቲካውያን ኦፖዚሽን ማለት እዩ ሓደ ዓብይ በዓል ስልጣን ዝነበረ ኣብቲ ግዜ እቲ ኣብቲ መሰጋገረ ኣብ ናይ ቁጠባ ደረጃ ዝሰርሕ ዝነበረ ኣብ አዲስ አበባ ዝነበረ መለስን ንሱ ዝመርሑ ህወሓትን ማለት መንግስቲ ናይ ኢህአዴግ ከሎ መንግስቲ ኤርትራ ምስቲ ኣብ አዲስ አበባ ዘሎ መንግስቲ ኣብ ፅቡቅ ተረዳድዩ ንቁጠባዊ ሽርክነት ክሰርሕ ከሎ ቁፅሪ ሓደ ዕንቅፋት ኣብ ትግራይ ነቲ ንግዲ ዝኮልፍ ዝነበረ እስትሪዎ ዘለኹም ጠዋይ ሰብኣይ ነይሩ ኢልዎ ንመንግስቲ ኤርትራ ዘይድግፍ ዘሎ ሓይሊ ከም ኢሉ ስለምንታይ ከኸም ኢሉ መሊሱ ተጋሩ ስለ ዝሓተትዎ ኤርትራስ ብበለፅ ትወስድ ነይራዶ ከም ትገብር ነይራዶ ገለ ምስ በሎ ነው ንግዲ ምስ ኤርትራን ኢትዮጵያን ዝግበር ዝነበረ ኣብ አዲስ አበባ ዘሎ መንግስቲ ዝቕበሎ ምስ መንግስቲ ኣብ ኣስመራ ዘሎ ክልቲኦም መራሕቲ ፖለቲካውያን ሓለፍቲ ዝተረዳድኡሉ ምሳቶም ከይተረዳደ ዕንቅፋት ዝፈጥር ዝነበረ ቁፅሪ ሓደ እዚ ሰብ እዚ ነይሩ ስለዚ ኩናት ናይ ትግራይ ድዩ ናይ ባድመ ንምግባር ቀዳማይ ድራማ ዝገብር ዝነበረ እዚ ምዃኑ ኣብ 95 96 ነቲ ንግዲ ዕንቅፋት ናፈጠረ ሓንሳብ ከምዚ ትግበሩ ናበለ ሽግር ዝፈጥር ዝነበረ ክዘራረብዎ እንታይ ትፀገም ኢሎም ተኸይዶሞ ድማ ዘይርከብ ዝነበረ ኣብ መቐለ እናተሓብአ ኢሎሞ ስለዚ እዚ ሰብ እዚ ብንጉ ተንኮል ጥራይ ዝፍሕስ ዝነበረ ፅቡቅ ነገር ዘይነበረ እዩ ክሳብ ሎሚ ድማ ከምታ ቄናን ዝነበራ ቄናን ጥራይ ዝኸይድ ዘሎ ምስ ቄናናት ድማ ይዝቐርብ ትምሱ ዘሎ ድማ ቄናን እዩ ከመይ ገይሩ እዚ ሕጂ ኣብዚ ናይ ትራሽ ቦታ ከይዱ ክዛረብ ክኢሉ ክንምንታይ ኢንቫሉብል ኦን ዩዝለስ ምዃኑ በዚኻ ትፈልጥ ብዝኾነ እቶም ተጋሩ ኣብ ውሽጦም ዘለዎም ፀገም ንኣታቶም ዝግደፍ እዩ ናብ ኤርትራ ስለ ዝመፅእ ዘሎ ጥራይ እዩ حلفهم ريبورت زغور ساعات زياتهم زخونه يكون تግራይ ኣብ ትግራይ ይሃሉ ኣብ ደገ ይሃሉ ኣብ አዲስ አበባ ይሃሉ ክጽየፎም ይዘሉ እዚኣቶም ተጋሪዮም ክትብሎም ብጣዕሚ ካጽየፍ ናይ ህዝቢ ትግራይ ሃለዋትን ድሕነትን ትካል ዝሕሉ ንሓደጋ ምቅላዕ ኣብዚ ዘሎ ሞብድሮን ጌርካ በሎ ናበለ ሓበሬታ ዝህብ ሰብ ትግራይ ክትውሉ ኣይትኽልን ባይዘይ ትግራይ ማለት ካብ ትግራይ ወለዲ كفوا يمس حدقة خوينات تتولعوا زحيل زي أو وش تسلسلكم زلوا علاقتي أنت زي طريقهم بقى في سراويت إيدو يهابك إيدو يهابها تايدا تاي أو وش تخا سلات سكسيكا شرورنا والكيوم عايزهم كم دلائكم تقاوموا كم دلائكم ناتوهالو مسؤولية establishment إيدو يهابها تايدا أجننا نحن هذا ንምንታይ ሰራውርና ክሳብ ዝግጠር ንደክም ደምና ክሳብ ዝፈልሕ ንምንታይ ንበሳቸው ኢዶም ይሃው በቃ ኢዶም ይሃው ሰራዊቱን ኢዱ ይሃብ ተም ጀነራሉን ኢዶም ይሃው ኩሉ ሰብ ኢዱ ይሃብ በቃ ዝኾኑ ይኹኑ ያ ታራ አውሽተ ሰራዊት ኢንተሊጀንስ ዘሎ ሰብ ምስ ኣብይ ለይትን ቀትር ዝራኸብ ምስ ጌታቸው ጉዲና ለይትን ቀትር ዝራኸብ ሓይል እናሃለወ በቃ ኢዶም ይሃው ኣይልኩምና ንዓና ወናስራ يا أمين حكم يوم بتحدى كويناتن عقرقرن كالن كمت أكام وخانت فلت بتخالد ما أوش تخازر له منشي أوش تخازر له أبناي سيريز خونه ناي كوينات كنتاتن حدا جان أبزل له ولو وش تأو كنتات كتسرن تديكيل كا زلكا إيشوس كتفتح تزيكيل كا لعلو كل ما هو سراويت ناتكا مسألة يكسر زغل حيلند على لك خوينو well you're deemed to terrible failure لذي دحري زخون يكون حيلك قدامي نجر كجبر زلو نسأله يخاط قاص رأيت خلنيها انت خيرك بس اللي أجر كات قاص رأيت تقدامي تجبر زلك كأن نفس خاط تسر لك حيلك كله وحدات كله وكلا الله واشتغل أجمع كله وكابلو لعلو كله ما واشتغل وهي كله يبلو متزلك كونتات نسأله عايز متجب انت حرار له قينو كم يجر كات واقع كده حقيفك سلاي نسأله سلايا مساحة حقيفك كتواقع يتغني خاي حسبني ون سلزي زلو نايتقرأ كونتات دما داير إيشو بتا لساتهم تجاربوا زلوينا نحلفت لنا يكون ويكع خولد خا حدا موجن تجار تخينا مولاد مال الطرح يكون كم زبال نجار إذا traditional definition
ትግራይ ማለት አቡነ ዲን ተጋሩ የምኮ ማለት አይኮን ጥራህ ማለት አይኮን እንጂ ትራዲሽናል ዲፊኒሽን ትግራይ ማለት ንህዝብ ትግራይ ንትግራይ ዋጋ ዝኸፍል ሐላፍነት ዝወስድ ማለት ፖለቲከኛ ይሁን አይሁን ብዘየገድስ ኢቭን ቀሺ ይሁን ጳጳስ ጦርነት ከተነሳ ኢትዮጵያ የኮማሪ ቤት ነው ትክክለኛ አገላለጽ ነው አሁን ጦርነቱ ከተነሳ እነማን ገብተው እንደማን እንደሚቀሩ የሚታወቅ ነገር የለም ግብጽ ትመጣለች ትቀራለች ለምሳሌ ማለት የሚከለክላት ነገር አለ ጦርነቱ ከተነሳ ማን ነው የሚከለክላት ኤርትራ እዛው ነው ያለው እነሱ ራሳቸው ይኸው በፉጨት እየጠሩ ነው ጽምዶ ምናምን እያሉ ራሳቸው እየጠሩ ነው ናግጠመን እያሉ ነው እያስፈራሩ ነው ስለዚህ ትግራይን መውጋት ሲሄዱ ይሄ ነገር ትግራይን ብቻ አይመስለንም ብሎ መንቀሳቀሶ ኤግዛክትሊ ኩናት ናይ ትግራይ ተጀሚሩ መኒ ካዕት መኒ ከተርፍ ከመይ ካውንት ኩናት ንኽትግምታ ከቢድ ብዙሓት ሓይልታት ዝኽልክሎም ሓይል ክህሉ ይኮነን ኣብ ኣምሓራ ዝግበር ዘሎ ኩናት ወሲኽካ ማንም ሓይል ኣብቲ ኩናት ካኣቱ ዝደሊ ኣፍ ደገ ክፉት ይከውን ምክንያቱ ኣብይ ኣሕመድ እውን ቁፅፅር ስለ ዘይብሉ ዝብል ናይ መወዳእታ ድማ በዚያ ክንውድእ ሰይፉን አጋጢሙ ዘሎ ጉዳይ ብዙሓት ኤርትራውያን በብት ዝኽእልዎ ቋንቋ ናብ ሰይፉ መሰጅ እንዳሰደዱ ይርከቡ ንሕጂ ሓደ መጀመርያ እዚ ናይ ኣዶናይ ዝበሃል ክሳዕ ክንደይ ኣነስቲ ሚድያ ዝበሃል ቲክቶክ ድዩ እዞም ኣብ ሚድያ ዘለና ክንዲ ዝፅልዋ ዘለና ይመስለናኒ ነይሩ እዚ ሰብ እዚ ኣብቲ ሃገር ዳርጋ ፕራይም ሚኒስተር ዘይተዛረበ ብዛዕባ ለሉ ክብሉ ውዕሉ ኣለዉ ጀስት ቲክቶከር ዲስ ማች ኣሚን ናይ ሚድያ ወላ ኣሜሪካ ከም እንድዩ ሚድያ ክሳዕ ክንደይ ፅብለልትነት ይገብር ኣሎ ንዓይ ክገርመኒ ዝኽእል ኣፀቢቑ ዘገርመኒ ኩነታት እዩ ሕጂ ኣብ መንጎ እዚኦም ክልተ እቲ ሓደ ናይ ሜይንስትሪም ሚድያ ተፈላጥነት ዘለዎ ሰይፉ በቲ ሓደ ድማ ናይ ሓድሽ ሚድያ ወይ ቲክቶክ ማለት እዩ ኤርትራውያን ድማ በምሓርኛ ሓንስከስ ናብ ሰይፉ መላጣ ይድረስ አሁን አንተ ኢንተርቪው ገበርካ ነበርካ ኢንተርቪው ሸር ያልካ ነበርካ ሁሉ ሰምተዋል ሁሉ ሰብ ገብቶ ኣካል ናይ ፅምዶ ኢልና እዩ ማለት ትግራዋይ ስለ ዝኾነ ኣዶናይሲ ፅምዶ ስለ ዝኾነ ተባሂሉ ዝግበር ዘሎ እዩ በባዓቕምኻ እዩ ኩሉ አንተ ሰውዬ ምን ያልካ دعان أبكالي أب نافيلمون كيتكم سمعوا كالو تجن دتي أمحرنيا ديكونسي بإنترناشنال كونولو ميلام بعرب زم حلال فغاني رميلانس ميتي بكا وي ملاك سيفو إيبيس سيفو ملاتا سيفو ملاتا سيفو يا السلام عليكم كلكم تعيشوا في الأوتوبيا أديس أبابا سيفو نقول لك في السيفو تخدم في اليوتيوب ولا تخدم في السوشيال ميديا اسمك سيفو هذا سيفو اسمك مش كويس معلتنا وهذا هذا نعرف احنا حقره هذا انت تحقره هذا فهمت واحد الناس جبته ولا انت زعلان منه زعلان مش في السوشيال ميديا أنت السوشيال ميديا زي كتصلي سب كتصلي مثلاً بزغونة بمحرنيا يقدفولو بتجرينيا بعربي يقدفولو بقى كمية لين I think إذا ما لقيت زياخت مسامية زيوم يوم كاتم يرتراين كنا بحالنا بتشم تايب بحالكوينو صار لا ميديا استرغبيت سعناني لو مبزغونة زي كسعكم اللي جريو أبتنا توم كيتكم رأيوا أنا ميتة أمحرنيا عربنسي نبحكي ودسق سيريس كوينو يزاربهم هلاون كاي دقر من أنا كوميديسي هاي ليفل كوتس كلنا نزيد مثل زغونة بس حق كنودي على عادة جزء قداشي بيكست زيناتات بزح زقطة سلزلو دس حق عيسى عنا تبهله لو ما عرفت بزغودي لايك جبروا شير جبروا ريتوا من حسابكم أكافلنا بلنا مزياخن قد فكم